ላለየ ላላሎ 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 ላለየ ላሎ። መሰለይ ንበል ብጭቁራብ ሓለንጊ ክዋረድ ይነብር ከም ህላላቲ። ሃገረይ ንበል ብጭቁራብ ሓለንጊ ክዋረድ ይነብር ከም ህላላቲ። ሓፋሽ ዘታለለ ስልጣን ዝመንጠለ ብጭርሖ ጥራይ ዓለም ዘታለለ መሰል ናይ ወዲ ሰብ ፈጺሙ ዘቕለለ ናይ ዓስከር ጭፍራ ብትዕቢት ዝልለ ታሪኹ ይተንተን ደርግን እንሆለ ታሪኹ ይተንተን ደርግን እንሆለ። ግስጋስ እየበለ ዓለም ንምትላል ጭርሖ ጀመረ ሓገዝ ንምቕባል። ማርክስ ሌኒን በለ ዓለም ንምድህላል መርምርዎ ሓፋሽ ዝኹሉ ምትላል መርምርዎ ሓፋሽ ዝኹሉ ምትላል። ሃገረይ ንበል ብጭቁራብ ሓለንጊ ክዋረድ ይነብር ከም ህላል ኣድጊ። ሰላም ክቡራትን ክቡራንን ተኸታተልቲ ቻነልና፣ ከመይ ቀኒኹም? ገድሊ ህዝቢ ኤርትራ ንናጽነቱ ን30 ዓመታት ብዘይ ዕረፍቲ ክካየድ እንከሎ፣ ካብ ግዜ ተጋድሎ ሓርነት ኤርትራ ክሳብ ዓወት ብህዝባዊ ግንባር ናይ ምላእ ሓርነት ኤርትራ ዝነበረ ፍጻመታት ሓደ ብሓደ እንተዝረአን እንተዝምርመርን፣ ኣብ ነፍሲ ወከፍ ፍጻመ ዘደንጹ ጅግንነትን ሓሞትን ኤርትራዊ ዝተራእየሉ፣ ኣፍካ ዘየኽድን ጭርቃን ተጋዳላይ ዝተንጸባረቐሉ፣ ንኽትኣምኖ ዘጸግም ተጻዋርነት ኣውራ ድማ ኣነ ክሓልፍ ንስኻ ጽናሕ ዝብል ምልኣት ዘለዎ ብጻይነት ዝጎልሓሉ፣ ኮታ ኩሉ ንምሉእ ተቓላሳይ ዝወሃብ መለክዒታት ዝተራእየሉ ፍጻመታት እዩ ፍጻመታት ገድሊ ህዝቢ ኤርትራ ንሓርነት። ብፍላይ ከኣ ኣብቲ ዳሕረዋይን ሰውራ ኤርትራ ከም ሓቂቕ እናጸረየን ኣብ ዝኸደሉ እዋናት፣ እዚ ረዚን መለክዒታት ናይ ገድልን ተጋዳላይን መሊኡ ዝፈስስ እዩ ዝነበረ። እዚ መለክዒታት እዚ ሕጂ ተመሊስካ ብትሪልዮናት ዶላር እውን ከፊልካ ዘይርከብ ብሉጽ ናይ ገድልና ቅርስን ሃብትና፣ ሃብቲ ናይ ኩላትና ኤርትራውያንን እዩ። ከም ዝፍለጥ ገድልና፣ ገድሊ ህዝቢ ኤርትራ ናይ መላእ ህዝቢ ኤርትራ እዩ። ገድሊ ህዝቢ ኤርትራ ንሓደ ኤርትራዊ ይቀርቦ፣ ነቲ ካልእ ድማ ኣይርሕቆን እዩ። እዚ ክበሃል እንከሎ ግን ሕልፊ ካልኦት ኤርትራውያን ኣብ ገድሊ ህዝቢ ኤርትራ ዘበርከቱን ልዕሊ ሰቦም ዝደኸሙ፣ ዝተወፈዩ፣ በጃ ዝሓለፉን ሕልፊ ካልኦት ነዛ ሃገር ዘበርከቱላን ኤርትራውያን ከም ዘለዉ ከይዘንጋዕና ማለትና እዩ። ልክዕ እዩ፣ ንስለ ኤርትራ ሃገርና ናይ ታሪኽ ኣጋጣሚ ኮይኑ፣ ወረርቲ ስለ ዝበዝሑናን መሬትናን ባሕርናን ስለ ዝሃረፉን ተደጋጋሚ መስዋእቲ፣ ስንክልናን ድኻምን ክንከፍል ተገዲድና ኢና። ሕጂ እውን እዚ በጃ ሃገር ምሕላፍ ይቕጽል እዩ ዘሎ። ቃልሲ ህዝቢ ኤርትራ ንምሕላው ሃገሩን ምዕቃብ ልኡላውነቱን እውን ይቕጽል ኣሎ። ኣብ ወጻኢ ሃገራት ነቲ ስጡም መሳርዕ ሃገርና ንምዝራግን ሃገራዊ ምትእኽኻባት ኤርትራውያን ብመልክዕ ፌስቲቫላትን ኣኼባታትን ንምትሕንኳሉን ኣብዚ ለንቅነ ዝረአ ዘሎ ቃልሲ እውን ኤርትራውያን ቆርበት በጊዕ ተኸዲኖም ንዝመጽዎን ብሃገራት ምዕራብ ንዝምእከሉን ሃሱሳትን ኣዋፈርቶምን ኣብ ምምካት እውን ቃልሲ እዩ ዘካይድ ዘሎ። እዚ እውን ሓደ ካብቲ መለክዒ መንነትናን ንተንኮላት ጸላእትን ወረርትን ኣይንምብርከኽን ብምባል ብዝተፈላለየ መገዲ እንምክተሉ ኣገባብ እዩ። እዚ ኣብዚ እዋን እዚ ኣብ ዝሃለወ ይሃሉ ኤርትራዊ ንተንኮላት ተጻባእቲ ኤርትራ ዝኾኑ ኣሸቀልትን ሃሱሳትን ንምቅላዕን ኣብ ማሕበራዊ ሚድያታት ዝገብሮ ቃልስን ድማ ኤርትራዊ ሓንቲ ሳንቲም ሓገዝ ከይረኸበ ዋላ እኳ ካብ ኤርትራ ኣሽሓት ኪሎ ሜተራት ርሒቑ እንተሃለወ ኩሉ ግዜ ሃገሩ ኤርትራ ኣብ ልቡ ምዃና ሰፈሩ በቲ ናይ ሚድያ ኲናት የመስክሮ እዩ ዘሎ። ኣብ ጉዕዞ ቃልሲ ንናጽነት ኣብ ዝነበረ ቃልሲ ሓፋሽ ውድባት እውን ተመሳሳሊ እዩ። ኩሉ ግዜ ንናጽነት መስዋእቲ ናይ ግዜ፣ መስዋእቲ ናይ ንብረት፣ መስዋእቲ ናይ ኣካልን ህይወትን እዩ ዝኽፈሎ። ኣብ ጉዕዞ ቃልሲ ንናጽነትን ንልኡላውነትን ምስ ጭፍራ ወያነ ኣብ ዝተገብረ ጥምጥም እውን ኣሽሓት ስድራ ቤታት ኤርትራ በጃ ሃገር ደቀን ከፊለን እየን። እዞም በጃ ሃገር ዝተኸፍሉ ብሉጻት ሰማእታትናን ስንኩላንናን ንገሌና ኣቦታትና፣ ንገሌና ኣሕዋትና፣ ንገሌና ኣዴታትና፣ ንገሌና ኣሓትና፣ ንገሌና ሓቦታትናን ኣኮታትናን፣ ንገሌና ደቅና፣ ንገሌና ሓትነታትናን ኣሞታትናን እዮም። እቲ ዝርዝር ናይ መስዋእቲ ኣዝዩ ኣዝዩ ብዙሕ እዩ። በቲ ኮይኑ በቲ፣ ስዉኣትናን ስንኩላትናን ንነፍሲ ወከፍና ኤርትራውያን ፍንጫሕ መሰንገልና እዮም። ነዚ ረሲዕና፣ ብስም ናይ ምዕራብ ዲሞክራስን መሰል ሰብኣዊ ኣተሓሕዛን ተታሊልና፣ ኤርትራውያን ክነስና፣ ምስ ጸላእቲ ሓቢርና፣ ኣንጻር ድሌታት ስዉኣትናን ስንኩላንናን ብምኻድ፣ ንኤርትራ እሾኽ እንኾና ዘለና ሰባት፣ ይንዋሕ ይሕጸር፣ ኣዕጽምቲ ሰማእታትና እሾኽ ኮይኑ ከም ዝወግኣና ዘጠራጥር ኣይኮነን። ቅድሚኡ ግን፣ እታ ናይ ቀደም ሓለንጊ ሰውራ ሕጂ እውን ስለ ዘላ፣ ነቲ ኣብ ልዕሊ ኤርትራን ህዝባን መንግስታን ተንኮል ዝኣልምን ዝሰርሕን ጉድኣት ዘውርድን እታ ኩርማጅ ግዜ ይንዋሕ ይሕጸር ከም እተርክበሉ ርጉጽ እዩ። ናይ ግዜ ሕቶ ጥራሕ እዩ። ንከም ኤርትራ ዝኣመሰለት ሃገር ናጽነታ ንምጉንጻፋን ልኡላውነታ ካብ ወረርቲ ንምክልኻላን ህላውነታ ንምውሓስን ረዚንን መዳርግቲ ዘይርከቦን ዋጋ ዝተኸፍለላ ሃገር፣ ኣብ ጉዕዞ ህንጸት ሃገር ንዝረአ ሓደ ሓደ ጌጋታት ብዘየገድስ፣ ኤርትራ ናብ ዋጋ ዕዳጋ እትኣትወሉን ህላውነታን ልኡላውነታን ንኽትሕከኽ ናብ ቤላቤለው እትወርደሉን ምኽንያት ፍጹም የለን። ሃገርና ኤርትራ ንምምጻኣ ፍሉይ ዋጋ ስለ ዝተኸፍለላ። ነዚ ምዝንጋዕ ከኣ ዕሽነትን ድንቁርናን ጥራሕ እዩ። ስለ ዝኾነ ድማ፣ ብዘይካቶም ልኡላውነታን ህላዌኣን ንምሕኻኽ ምስ ጸላእቲ ብምሽራኽ ዘዕገርግሩ ውሑዳት ልቦና ኣልቦን ኣእምሮ ኣልቦን ኤርትራውያን በሃልቲ፣ ኣብ ኣረኣእያ ዘለዎ ፍልልይ ንጎኒ ገዲፉ፣ ኩሉ ኤርትራዊ ናይ ናጽነትን ምኽባር ልኡላውነትን ሰማእታቱ እናዘከረ፣ ንኤርትራን ልኡላውነታን ንምኽባር ኣብ ዝሃለወ ይሃሉ ድሕር ዝብል እውን ኣይኮነን፣ የለን እውን። ነዚ ንምግባር ድማ፣ ኩሉ ግዜ ዝሓለፍናዮ ገድልን ናጽነትን፣ ቃልሲ ንምውሓስ ልኡላውነትን ክብሪ ሃገርን ክንዝክርን ንሰብ ውዕሎ ክንሰምዖምን ግቡእና እዩ። ኣብ ከምዚ ታሪኻዊ ናይ ቃልሲ ህዝቢ ኤርትራ ዝኣመሰለ ፍጻመታት ምስታፍ ንባዕሉ ጸጋን ዕድልን ኣለዎ። ኣብ ዝሳተፍ ሓርበኛ ከኣ በቲ ሓደ ወገን ዕድለኛ እዩ። ህይወቱ ካብ ኣብ ብላሽን ኮንቱን ጉዳያት ሸንኮለል እትብልን እትሓልፍን፣ ምስ ሰብ ቅያታት ኤርትራውያን ተሰሊፉ ንባዕሉ በዓል ቅያ ኮይኑ ተሓቢኑ ስለ ዝቃለስ፣ ስለ ዝስዋእ፣ ስለ ዝስንክልን ኣብ ታሪኽ ናይ ክብሪ መዝገብ ስለ ዝሰፍርን ዕድለኛ የብሎ እዩ። በቲ ሓደ ወገን ድማ፣ ሕልፊ ካልኦት ደቂ ዓዱ ኤርትራውያን መዛንኡ ኣብ ክንዲ ውራይ ውልቁን ስድራ ቤቱን ጾር ሃገርን ህዝብን ምስ ብጾቱ ተሰኪሙ ኣብ ገድሊ ላዕልን ታሕትን ክብልን ብጥሜት፣ ዕርቃን፣ ሃሩር፣ ቁርን እናተገርፈ ንጸላኢ ከሳጉግን ክስዋእን እንከሎ፣ ክብደት ጾሩ ካብ መጠን ንላዕሊ ከቢድን ረዚንን ብምዃኑ ዘይስምዓካ ኣይኮነን። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብ ገድልን ገድሉን ዘተኮረ ኮይኑ፣ ሓደ ካብቶም ካብ ከባቢ ከተማ ደቀምሓረ ኣብ እዋን ምስሳን ቀይሕ ዕምባባ ዝተሰለፈን ብዙሕ ላዕልን ታሕትን ናይ ገድሊ ምስ ዝረኣየን ተመክሮኡ ኣብ ገድልን ናጽነት ከዘንትወልና ዝጀመረ ተጋዳላይና፣ ንሎሚ ናይ መወዳእታ ክፋሉ ሒዝናልኩም ቀሪብና ዘለና። ምክትታልኩም እናዓደምኩ፣ ነዚ ትሕዝቶና እዚ ናብ ኩሉ ኤርትራውን ፈታዊ ኤርትራን ምእንቲ ክባጻሕ፣ ብወገንኩም ሸርን ላይክን ክትገብርዎ ንላቦ። ሕጂ በሉ ንኺድ ናብ ዛንታ ገድሉ ዘይምኖን ኣብ እልፊ ዓውደ ውግኣት ዝተሳተፈን ኣብ መወዳእታ ዝሰንከለን ክቡር ሓርበኛ ተጋዳላይ ግርማይ ዓንደ ወዲ ዓንደ ታንክ። ኣብ ዝሓለፈ ተጋዳላይ ወዲ ዓንደ ብዛዕባ ምረት ሻድሻይ ወራርን ንሱ ዝተሳተፎ ነቲ ወራር ንምፍሻሉ ዝተገብረ ቃልስን ኣዘንቲልና ነይሩ እዩ። ሕጂ ድማ ኩነታት ሰላሕታ ወራርን ካልእ ብልሓትን ኣደናቒ ትብዓት ናይ ተጋዳላይን ኣብ ዘተኩር፣ ንሱ ኣብ ዝገጠመሉ ዓውደ ውግኣት ኣተኲሩ ዝነግረና ኣለዎ። ካብ ልሳኑ ንስምዓዮ። ስለ ዘየፍቅድ ኩሉ ባህርያቱ ምትላል ምዃኑ ኩሉ ስርሒቱ፣ ህዝብና ኣጋፊዑ ኣሲሩ ቀጥቂጡ፣ ምሕራድ ምቕታል ኮይኑ ሽዑ ጽባሒቱ። መርገጺ ደይብሉ ፍጹም ነፋሒቶ፣ ዕላማ የብሉን ዋላ ሓንቲ ሽቶ። መንግስቱ ረኣይዎ ዓለም ገዲፋቶ፣ ውድቀቱ ናይ ግድን ማንም ዘይስሕቶ። ሻድሻይ ወራር ከምዚ ክትብሎ ጸናሕካ፣ ትንክፍ ትንክፍ የቢለዮ። ሓደ ምስ ምንዋሕ ግዜ ምድላው ከዓ ኣይገበርናሉን። ምክንያቱ ጽቡቅ እዩ፣ ሃንደበት እኳ ጽቡቅ እዩ። እቲ ዓቕምኻ ኢኻ እንታይ ትገብር። ኣነ ብዝኾነ ከተርፈኒ እዩ። ብዙሓት ሰባት ንዓይ ዝፈልጡ ሕጂ እንታይ እዮም ክብሉ መስለካ? እዚ ደኣ ኣበይ ገዲፍዎ፣ እዚ ደኣ ገዲፍዎ። ነገር እንዲ ዘሎ ከም ዝገደፍኩሉ ዳዕዲአ ኩሉ ሰብ ክፈልጥ ኣለዎ። ማእለያ ዘይብሉ ኣሎ። ማእለያ ዘይብሉ ዝደቐቐ፣ ማእለያ ዘይብሉ ሕልኽላኽ እዩ ዘሎ። ግን ደሓን እንተተንኪፈዮ ካልኦት ከ ከረጋግዶ ዝኽእሉ ሰባት ስለ ዘለዉ ኣነ ምትንካፍ ኣይሓምቕን። ዝራጉዱ ካ ይስኣኒ እዮም። ዝኾነ ናብ ሰላሕታ ንምጻእ። ሰላሕታ ጸላኢ እንታይ ባህሪ ነይሩ መስለካ? ከምቲ ንሕና ንራቐቆ ይራቐ እዩ ካሱ። እንታይ ድኻም ነይሩና? እንታይ ክትዕርፍ የብልካን። ህዝባዊ ግንባር ቀልጢፉ ከም ዝውደብ፣ ቀልጢፉ ሓይሉ ኣኪቡ ሓያል ሓደገኛ መጥቃዕቲ ከም ዝወስድ ፈልጦ እዩ ጽቡቅ ገይሩ ጸላኢ። ፈልጠና እዩ ጽቡቅ ገይሩ። ንንዕቆ ምዃንና ፈልጥ። ንዕቆ ኢና፣ ብርግጽ ንዕቆ ኢና። ስለምንታይ ንዕቆ እንተልካኒ፣ ዲሲፕሊን ዘይብሉ ሰራዊት እዩ። ዋላ ሓንቲ ኣንፈቱ ዘይፈልጥ ሰራዊት እዩ። ብኡ ኢና ንዕቆ። ምክንያቱ ዲሲፕሊን እዩ ዝበሃል እንስሳ እዩ። እንዳተኸትከተ፣ እንዳተደርዐ ዝዋጋ እዩ። ኣብ ሰራዊትና ግን ኖንዶ ክትድርዖ ሲ እቶ ኢልካ ክትትንክፎ እውን ከም ነብሪ እዩ ክብለካ ከሎ ብዘይ ቃል ዓለም። ንዓይ እቶ ብለኒ፣ ንመን እቶ ዝብለኒ ንዓይ? እቶ ዝበሃል ኣብ ዞባ ግንባር ልምዲ ኣይኮነን። ኣነ ብዘይ ቃል ዓለም ዝነግረካ ሓላፍን ተራን ዝበሃል፣ ዋ፣ እንታይ እሞ ክብለካ እየ። ሕጂ ናይ ሰላሕታ ወራር ዝመፀ መጀመርታ ሰላሕታ ወራር ካብ 51 ክወፅእ እየ ሕጂ። እታ ዘዕበየትኒ ኣደይ ዝኾነት 51 ሕቆይ ሂበያ ንግንባር ሓልሓል እየ ከይድ ሕጂ። ካብ 51 ሓንቲ ሓይሊ 12 ማለት እዩ፣ ቦጦሎኒ ሓደ 12። ካብ እንዳ 70 ሓንቲ ሓይሊ፣ ካብ እንዳ 58 ሓንቲ ሓይሊ፣ እዚአን ተዋፂና ሓደ ቦጦሎኒ ንቕውም። ቦጦሎኒ 83 ተባሂላ ትወፅእ ማለት እዩ እዚኣ። እዚኣ ሓደ ተልእኾ ኣለዋ፣ ዕብይ ዝበለ ተልእኾ ኣለዋ እዩ። ንእሽተይ ኮይና ተበጊሳ ድሓር ዓባይ ክትኮን እያ፣ ክነግረካ እየ ብሰንሰለት። ናበይ ትወፅእ እዚኣ ሕጂ? ስጋዕ ትዓቢ እንታይ ትገብር ነይራ ከዓ? ኣብ ዝኸደቶ እንዳተቐራደደት ትኸይድ፣ ጸላኢ እንዳሃረመት ትኸይድ። ዕረፍቲ ዝበሃል ነገር የለን። ክዓቢ እየ፣ ክድራዕ እየ፣ ክጸንሕ እየ፣ ከዕርፍ እየ ዝበሃል ነገር የለን። ስጋዕ ትዓቢ እንዳዓማምካ፣ እንዳዓማምካ ኢኻ ትኸይድ። ኣብ ዝኸደቶ ቦታ እናተዋግአት፣ ስርሒት እንዳሰርሐት፣ ስጋዕ ክትበጽሖ ዘለዋ ሽቶ እንዳዓመመት እያ ትኸይድ። ህዝባዊ ግንባር ኣሰራርሓ ኣነ ቀሊል ነገር ኣይኮነን። ነንእሽተይ ቦታታት እንዳሃረምና፣ እንዳሃረምና ናበይ ሕጂ ንኸይድ? ደሓን ዕብይ ዝበለ ዝንኣሽቱ ንኣሽቱ እንታይ ክኸውን ኢሉ ካብ ንዋጋኣሉስ ነዕርፈሉ ግዜ ምጽብጻብ ምሓሸ። ዳርጋ እቲ ግዜ ካብ ሙሉእ ሲ ናብ ኲናት ናብ ዕግርግርን ኣስኢልካ ተዕርፈሉ። ተዕርፍካ ከዓ ትኹዕት ትለፍዕ እምበር ኣሰይ ትብለሉ። ሕጂ እቲ ናይ ዕርፍቲ ግዜስ ካብቲ ናይ ሃልኪ ግዜስ ናይ ዕርፍቲ ግዜ ምጽብጻብ ምሓሸ ኢኻ ትብል። ኩሉ ብሃልኪ ዝተመልአ እዩ ማለት እዩ። ግን ናብ ግንባር ሓልሓል ንኺድ። እዛ ቦጦሎኒ እዚኣ ግንባር ሓልሓል ንዓና ፋልማይና እዩ። እቲ ሃዱ እውን ደሓን እዩ፣ ኣይሕድሰካን እዩ። ግን በብሓይልና ኢና ዘለና። ሓይሊ ናትና በይና ዘላ፣ እታ ሓይሊ 58፣ ሓይሊ 70። ግን ዋላ እንተተሓናፈጽና እውን ዝግርበካ ነገር ዋላ ሓንቲ የለን። ተጋዳላይ እዚ ኣሃዱኡ፣ እዚ ኣሃዱኡ፣ ከምዚ፣ ከምዚ ኢልካ ትፈላለዩ ነገር የለን። ብሓንቲ መዓልቲ ኢኻ ዋላ ትላለ። እቲ ባህልኻ ሓደ እዩ። እቲ ድሌትካ ሓደ እዩ። ቋንቋኻ ሓደ እዩ። ዋላ ሓንቲ ዘገርመካ ነገር የለን። ሎሚ ተኽሊ ትገርካ ጽባሕ ንግሆ ሓንቲ ኣካል ኢኻ ትኸውን። ምዕቡል እቲ ርእሲ ናይ እቲ ሰራዊት ማለት እየ። ናብ ግንባር ሓልሓል ክወስደካ ኣብቲ ሸጋሊት ዝበሃል ቦታ ኣዕሪፍና። መዓት ብርቱዕ ዝኾነ ኲናት ዘለዎ እዚ ግንባር ሓልሓል ሓያል ዝኾነ ብኣ ስንጥቕ ንበዓል ርሄይ ትብሎ፣ ንበዓል ከባቢ ዓተባ 10 ትብሎ፣ ኩሉ እቲ ከባቢ ረመጽ እዩ ነይሩ። ዳርጋ ኣላሽ ተባሂሎም እዮም ጸኒሖምና። ንሕና ሕጂ ንጨለማ ክነጥቅዕ ኢና ንኸይድ። ኣብኡ ተረባሪቦም፣ ተረባሪቦም እዚ ጸላኢ ኣብ ሓደ ዝግ ምስ በለ ብቕጽበት ንሕና እውን ክነዳኽሞ ስለ ዘለና፣ እዛ ሓይሊ ናህና ብርቱዕ ሓይሊ እዩ ዘለዋ። ሽዑ ድልዱል ሓይሊ፣ ነቕ ዘይብል ሓይሊ እዩ ነይርዋ። ምኽንያቱ ናይ ሻድሻይ ወራር ዓሪፉ ተስተኻኺልና ኢና ማለት እዩ። ውግኣትና መጺኦም ገለ መለ። መዓት ሓርገጽካ እዩ ዘሎ ሽዑ ኸኣ። ታባ 10 ክሕጽረልካ፣ ኣብ ታባ 10 ኣብ ሓንቲ ሩባ ኣዕሪፍና ንውዕል። ንጨለማ ኢና ሕጂ ክነጥቅዕ። ሰዓት 4 ወይ ሰዓት 5 ኣቢሉ ክኸውን ናይ ኣጋ ምሸት። ኪድ ክንሓድር ካብ ሰዓት ምስይ ምስ በለት ተበጊስና ንጨለማ ንኽንከይድ፣ ሙሉእ ለይቲ ክንከይድ ክንሓድር ኢና እንዳተበገስና ከለና፣ ኣብቲ ከባቢ ታባ 10 ተሰሪዕና እንዳኸድና ከለና፣ ደብዳብ ናይ ጸላኢ መጽያ ትሃርመና፣ ኣብ ማእኸልና ትዓልብ ማለት እዩ። ሓደ ምቕሉል ከምዚ ክንብሎም ጸናሕና ካብቶም ናይ ብሓቂ ብሉጻት። ወልዱ ዝበሃል ሓኪም ወዲ ጸሎት እዩ። ሓኪም ናይታ ሓይሊ እዩ ነይሩ። ምልዕስ ተብሎ ትወስደልና ማለት እዩ። ኲናት ኣብ ኲናት ኣይኮንና፣ ኣብ ገለ ኣይኮንና ኢልና ንሕና ንኸነጥቅዕ ንለይቲ ከነጥቅዕ ኢና ንኸይድ ዘለና። እንዳኸድና ኸድና ነጥባራት ዝበሃል መፅዩ። እዚ ጅግና እዚ ትወስደልና ማለት እዩ። ካብ ማእኸልና፣ ካብ ማእኸል እቲ መስርዕ፣ ኣብ ማእኸልና እየ ዝነግረካ ዘለኹ። ኣነ ኣብዚ ኣለኹ፣ እሱ ኣብዚ ቀድመ ኣሎ። ነውፂ ተፈጠረልና እሞ ንሱ ራዕ ይብል ኣብዚ ቀድመና ማለት እዩ። እዛ ርእሱ ኣብዛ ነብሱ ዓሊባ፣ ኣብኣ ዛሕ ይብል። ኣብኡ ኣሃዱታት ናይ መን እየን ነይረን? በሉ ቅበርዎ። ንሕና ኸዓ ህታ ህታ ኢና ንብል ዘለና ሕጂ። ኣጸጋዕ ይብልናዮ ምስኪናይ። ኣብኣ ከፊልናዮ ንኸይድ። ኪድ ንሓድር። ኪድ ሓዲርና ወጋሕታ ከየዕረፍና። ጨለማ። ጨለማ ጸላም ንዓለቱ ላዕሊ። ከም ገለ እያ ጨለማ፣ ጨለማ ንጽጋዓ። ሕጂ እቲ ቦታ ንሕና ፍልጦ ዝበሃል የብልናን። ዝበለጥ ኣብ ሓንቲ ሩባስ ከነዕርፍ ኢልና ጽግዕ ጽግዕ ኢልና ደኺምና ኢና፣ ኣላሽ ኢና ኢና። ዋ፣ ዕረፍቲ ዝበሃል ነገር የለን። ጸላኢ እንድሕር ወጊሑ ጸላኢ ክሃርመና እዩ ተባሂሉ። ብቕጽበት ከየዕረፍና፣ ከየስተንፈስና፣ ከይበላዕና፣ ከይሰተና ኣብ ረመጽ ንኣቱ። ጸላኢ ጸኒሕና። ብዝኾነ ኣብዚ ነጅዋይ ደንደስ ጸኒሕና፣ ከብኪብናዮ ናበይ ንኸይድ? ንጨለማ ነጸግዖ። ኣየትከለን። ዳርጋ ሰንኮፍ ጸኒሑ፣ ግን ደብዳብን ገለመለን ብርቱዕ ደብዳብ ተገይሩ፣ ብጸጋምና እኳ ሓያል ዝኾነ ኹናት፣ ብዝኾነ እቲ ህዝቢ ግን፣ ህዝቢ ነይሩ እቲ ቦታ ሕጂ ዝብለካ ዘለኹ። ካብታ ጨለማስ እግሪ ጨለማ እያ። እቲ ህዝቢ ይከላበት፣ ፋሕፋሕ ይብል። ኣብ ፈቐዶ ስንጭሮ፣ ምክንያቱ ዓሪፉ ጸኒሑ፣ ኲናት ኣይነበረን፣ ክወፍር ከኣቱ ጸኒሑ እቲ ገባር፣ ኣብ መነባብሩ እዩ፣ ኣብ ማእኸል ዓዲ እዩ፣ ዓዲ እያ ንእሽቶ ከምዚ ኣጓድ ዘሎ ዓዲ። ንጸላኢ እንዳኸብከብናዮ፣ ጸላኢ እንታይ ይገብር ሕጂ? ማእለያ ዘይብሉ ደብዳብ ድብድብ። ኣጉዶ ይብል፣ ገለ ይብል፣ እንታይ ህዝቢ ግድሰን ይሱ፣ ወላ ጥሪቱን ገለ፣ ህዝቢ ጥሪቱን ንብረቱን ዛሕዛሕ ኢሉ፣ ምስኪናይ ፋሕፋሕ ኢሉ። ሓንቲ ተገረመኒ ነገር፣ ህፃን ቆልዓ፣ ስድራ ገዲፎማስ ኣብ ኣጉዶ ጽናሕ ናብቲ ብርቱዕ ኲናት ኣብኡ ተሸኒጋ ልባ ጠፊእዋ ምስኪነይቲ። ሓደ፣ "ኣንታ ቆልዓ ኣላ ኣብዚ" ይብለና፣ ኣብቲ ኣጉዶስ ቆልዓ ርእዩ። ማለት እንታይ ቆልዓ ኣላ ኣብዚ? ሰብ ዘይብላ፣ ሰብ ዘይብላ። ከምዚ ኣለ ኣብለካ ኣለኹ። ሂር ዝብል እቲ ስድራ ሃዲሙ። ስድራ ሃዲሞም ኣብቲ ስንጭሮ ንማት ዘለዉ። ክሳዕ ክንደይ ዝፍርሂ ሓያል ምዃን ስበላልካ ገዲፍካ ኣንታ። ኣንቱም ሰባት ንዕበሉ ከም ገለ ግበርዋ። እለይዋ እዛ ቆልዓ። ዕማምና ከይንገድፍና ንሕና። እንታይ ገደሰኒ ዝበሃል ነገር የለን። እዛ ቆልዓ እዚኣ ገለ ሰባት ንሕና እኮ ቀልጢፍና ንሄርና ኣቲና። እለይዋ ኢሎም ናብ ምንታይ ኣሊማ ሽዑ እታ ቆልዓ ግን ኣነ ትረኣየኒስ ኣብታ ኣጉዶ ኣብኣ ንበይና ቃዛን ኮይና ጸኒሓትና። እዚ ኲናት እዚ ንህዝብናን ንጥሪትናን ብዘይ ኣፈላላይ ዝለመጸ ሓደገኛ ጸሊም ኲናት፣ እዚ ስምብራ እዚ ቀሊል ነገር ኣይኮነን። እንተ ተንቲንካዮ መወዳእታ ዘይብሉ፣ መወዳእታ ዘይብሉ ኣደራዕ እዩ ዘለዋ እዚ ሃገር እዚኣ። እዚ ህፃን ቆልዓ እዚኣ ኣብ ጸሊም ደልሃመት ናይ ኲናት ኣትያ ጃጅያ ሃለዋታ ቀባሕባሕ ክትብል ጸኒሓትና። ብዝኾነ ድሓር ናበይ ከም ዘበለት እኳ ኣነ ንቕድሚት ኢና ንሕና ከድና። እለይዋ ተባሂሉ ግን እንተ ረኣናዮም እቶም ህዝቢ ግን ኣብቲ ስንጭሮ ኣብኡ ተጨጋጊዖም ኣይተገደስናሎምን። እንታይ ክንብሎም ንሕና ዝኸዱ ኩሉ ረመጽ እዩ። ናበይ ክነብሎም ግን ባዕሎም እግሮም ዘመርሖም ድሓር ምስ ቀጸልና ፋሕፋሕ ኢሎም ብለይቲ ሃዲሞም ከይዶም። ናበይ ንጽጋዕ ሕጂ? ንጨለማ ንጽጋዕ። ጨለማ ክነግረካ፣ ጨለማ፣ ጨለማ ከም ጸላም፣ ሽግር ዘለዋ ቦታ እያ ክነግረካ። ተጸጊዕና ንዕኦም ደፊእና ሕጂ ናበይ ንጽጋዕ? ናብታ ጨለማ ልክዕ ተጸጊዕና እያ። ንሕናን ጸላእን ናይ 50 ሜትሮ ፍልልይ ዘሎ ሓዲርና። ጸላእ ክዳሎ ሓዲሩ። ንሕና ዝዳሎ የብልናን። ምድላውና ንሱ እዩ። ኣኺልና ኢና። ዝመጸና ብድሕሪ ዘረባ የለ፣ ኣላ ግን ንሱ እዩ ኣኺሉ። ተጸጊዕና ከነጥቅዕ ኢና ሓሲብና። ጸላእ ግን ምሉእ ዝኾነ ምድላው ገይሩ ጸኒሑ። ተንከስ ምባል ኣቢና። በል ተበልና፣ በል ተበልና ምጥቃስ። ደብዳቡን ነፈርቱን ገለመሊኡን ብጻዕቂ። ምኽንያቱ እታ ታባ ክንወጻ የብልና ንሕና። ምኽንያቱ ኣረኣእያ ክንወጻ የብልና። ንሳ ተሒዝናያ ዓቢ ሃጓፍ ክፈጥረሉ ዘለዎ። ሓደ ናቱ ሓይልን ንሕና ሓይልን ተሪኢኻዮ መወዳእታ የብሉን። ነዊሕ ተዋጊእና፣ ነዊሕ ተዋጊእና። ጸላኢ ናህሪ ወሲኹ ኣብኡ በዓል ተስፋ ኣለም ማእኸልነት ጋንታ ብሉጽ ሰብ፣ በዓል ወዲ ኸረን ሓየት ዝኾነ ሰብ፣ በዓል ጀሪካን ትበሃል ጓል፣ ሽማ ሃበኒ፣ እንታይ ኮይና ሽማ ሽማ ክዝክራ እየ። ኣብኣ ተሰውኣ ሓያል ተጋደልቲ ይበልዓልና፣ ትበልዓልና እታ ቦታ ማለት እዩ። ምክንያቱ ረመፅ እዩ ተዃዒልና። ብርኽቲ እያ ሽማ እታ ብርኽቲ፣ ካብተን ኣዋልድ ሓንቲ ብርኽቲ፣ ሓንቲ ፍረወይኒ ጀሪካን፣ በዓል ተስፋ ኣለም ማእኸለት ጋንታ፣ በዓል ወዲ ኸረን ማእኸለት መስርዕ፣ ኣብ ፅንኩር ካልኦት እውን ኣለዉ። እቲ ዝያዳ እቲ ዘቕርበካ ሳይ ክትገብር ኣለዎ። ዝኾነ ኣብኣ ሰብ በሊዓ፣ እዛ ጨለማ ትበሃል ቦታ፣ ከምኡ ተበሊዑና ኣይፈልጡን እዮም። ከምኡ ንብላዕ ኢና ንሕና። መስዋእቲ ኣባና ሲ ንጣር ንጣር እዩ። እዚኣ ግን ኣብ መንጀነቓት ኢና፣ ኣብ ፀበባ ስለ ዝኣተና ንምውፅኡ ድሓር ይሕርብተና፣ ንኽንምለስ ይሕርብተና። እንታይ ክንገብር ኣለና ሕጂ? ግዴታ ክንምለስ ኣለና ካብኣ። ምክንያቱ ኣብኣ ክትጠፍእ እምበር ከተጥፍእ ኣይትኽእልን እያ። ሰሓቡ ተባሂልና። ስሒብካ፣ ሩባ ወሪድካ፣ ዓቐብ ተወፂኻ፣ ሕቖኻ ሂብካዮም፣ ከዓ ንፀላኢ ክትወፅእ ዘለካ ሕጂ ንላዕሊ። ስማዕ እንዶ፣ በይን ክንወፅእ። ንሕና ዝገበርና ገርና ኣብዚኣ ንንከስ ትብል። እሞ ክንነክስ ክንብል ፀላኢ ብፀጋምና ወርዳ ኣሎ፣ ርእዮ። ብፀጋም ከዓ ወርዳ ኣሎ ከምዚ ኢሉ። ብየማን ወርዳ ኣሎ፣ ብክልቲኡ ወርዳ ኣሎ። እንድሕር ወሪድካ ዝኸፍአ፣ ንሕና ኣብቲ ዝበረኸ ቦታ ክንወፅእ ኣለና። ዝኸፈልና ከፊልና ንውፃእ። ብዝኾነ ፀላኢ ክንሃድም ስለ ዝረኣየና፣ ይህደሙለ ግድሊ ኮይኑ፣ ከምቲ ዝተኮሶ ተኩሲ ኣየፅዓቕን። እንተዘፅዕቕሲ ምኸሰርና ነርና። ግን ክንሃድም፣ ክንምለስ ስለ ዝረኣየና፣ ሞራል ገይሩ ኣፅቅጥ ኣቢሉ። ቁሩብ ኳሕኳሕ ኣብል ነይሩ፣ ዝኾነ ከራሕራሕራሕ ኣብለካ እዩ። ሓደ ዘይጠቕሙ ሰባት ዝትኩሱልካ እዮም። ገለገሊኦም ንሕና ነቶም ዝትኩሱ ትኩሱሎም። ማለት ከም ፃዕቂ ናይቲ ቅድሚኡ ዝነበረ ስለ ዘይነበረ፣ ንወፅእ። ካብኣ ናይ ሓደ 200 ሜትሮ ኣቢልና ንምለስ። ሩባ ወሪድና፣ ኣብዚ እዋን ወፂና፣ ሕጂ ሓደ ዕድል ወፂና ማለት እዩ። ኦሮማይ ክንክበብ ኣይንኽእልን ሕጂ። ካብታ ከበባ ወፂና፣ ካብታ መንጀናቕ ወፂና። ኣብዚ ሄሊኮፕተራት ዳ ክትብል ደብዳብ፣ ምክንያቱ ነታ ቦታ እቲኣ ከድሕን ፀላኢ ዘይገበሮን ዘይፈጠሮን ኣይነበረን። ተማዊቱላ እዩ። ተመሊስና ዕርዲ ንሕዝ። ንሳ እውን ከተዋፅኣና ስለ ዘይትኽእል ቁሩብ ንድሕሪት ተመሊስና። እዞም ዝኸሰርናዮም ርኢኻዮም ኢኻ። ኣብዚ ሓፃር ግዜ ኣርባዕተ ሓሙሽተ ተጋደልቲ ክትከስር፣ ሓደ ተጋዳላይ ምስዋእ ማለት ንዓና ክንደይ ኣጥፊእኻ ሓደ ክትስውእ ዘለካ። ኣልሜኖ 20 30 ኣጥፊእኻ ወይ 100 200 ኣጥፊእኻ ሓደ ክልተ ክትስውእ ዘለካ እምበር፣ ዋ፣ 10 ኣጥፊእኻ ሓደ እንድሕር ሰዊእካ ኣብ ህዝባዊ ግንባር ቀሊል ነገር ኣይኮነን። ፓላንስ እንተሪኢኻዮ፣ ኣማኢታት ኣጥፊእኻ ኢኻ ሓደ ክልተ ክትስውእ ዘለካ። እዚ ኩሉ ሻድሻይ ወራር ሕጂ ኣብ ገለ ፀንኮሮም ዘይኮይኑ እምበር፣ ፀላኢ እንታይ ተቋሒሙ፣ ንሕና እንታይ ስታቲስቲክስ፣ በቲ እንታይ ሽሙ እቲ ቁፅሪ እንተሪኢኻዮ፣ ከሲርና ክንብል ኣይንኽእልን ኢና። ምክንያቱ ንፀላኢ በሊዕና ኢና ከም ዘይሓልፍ። ኣብ በዓል ዓፋልሸት በሊዕና ኢና። ከምቲ ዝበልዓናዮ ግን ንሕና ንኽንከስር፣ ዋላ እቲ ህዝባዊ ግንባር እንታይ ዝመስለካ፣ ብውሑድ ክሳራ ብዙሕ ፀላኢ ክተጥፍእ ኣለካ፣ ክትጥንቀቕ ኣለካ። ከም ዝበልኩኻ ብልሓትን ቆራፅነትን ከተዋህደን ክትክእል ኣለካ። ቆራፅነት ብዘይ ብልሓት፣ ጅግና እየ፣ ጅግና እየ፣ ንታንኪ ተከቲልካ ፀኒሕካ ጅግና ኢልካ ትጥሕነካ። ወይ ነዚ ዓርሚ ማእለያ ዝብል ሽሾ ሰራዊት፣ ጅግና ኢልካ ብብዝሒ ዝትኮሶ ዓይኒ ብለይ ስኒ ብለይ ክረኽበካ ይኽእል። ስለዚ ተሸኒካ ኢኻ ብብልሓት ክትፅሕዮ ዘለካ እዩ እቲ ናይ ህዝባዊ ግንባር ፖሊሲ። ብዝኾነ ኣብዛ ጨለማ ዝብለካ ዘለኹ እቲ ኲናት ተመሊስና። ኣብዚ በዓል ጅግና ስዉእ ባይናክ፣ መብራህቱ ባይናክ፣ ስንኩል እግሩ ከሎ ሓሽሽ፣ እዚ ገርግሽ ተወልደ መለኪ ሓሽሽ ትፈልጦ ትኸውን። በዓል ሓሽሽ ማህረምቲ ርእሱ ኣሎ። በዓል ሓሽሽ ሲ፣ ብዘይ ቃል ዓለም ዝነገረካ ዘለኹ ኣለዉ፣ ብህይወት ኣሎ። ክንደይ ከዘንትዉ ዝኽእሉ ሰባት እዮም። በዓል እዚ ርእሱ ኤፒለፕሲ እንዳገበረሉ እናወደቐ ከሎ፣ ኢዱ ጎምፃፅ እናሃለዎ ከሎ፣ ነዚ ሃገር እዚኣ ክሳዕ ግዜ ናፅነት ብዘይ ዕረፍቲ ተወፊዩላ ኣሎ ብህይወቱ። ሓደገኛ ምስ ሓደገኛ ማህረምቲ እየ ዝነግረካ። በዓል ባይናክ ጠልፈፍ እንዳለ እግሩ ጠልፋዕ እንዳለ በዓል ባይናክ እሞ ካብ ተራ ከይተፈለዩ እንዳተፃረፍና ንበኣስ ንፃወት በቃ ከምዚ ምሽ ኣለካ ሓመድ ንጋበር ገለ ሓለፍቲ ምዃኖምን ዘይምዃኖምን ንስኻ ይትፈልጦም ኢና ክብለካ ኣለኹ። ኣነ እመን ኣይትእመን ብኣካል ሓሽ ከመይ በዓል ኣብሖ ንጠማጠም ንበኣስ ተንገራገር ኣብኡ ብዙሕ ነገር ትገብር ሓላፊ እዩ ኢልካ ከም ሓላፊ ትፈልጦ ኢኻ። ሓሶት እዩ። ባይናክ ተሰዊኡ ኣሎ። ኦኬ፣ እንተዝህሉስ ክንደይ ምዕለልና የዕልል ነይሩ። ዋላ ቢምቦ መፂኡ የዕሊልዎም። እዚ ትሪኦ ዘለኹም ዓመፀኛ እዩ ነይሩ ገለመለ የዕሊልዎም። ብሓንሳእ ጀነራል። እወ። ብጣዕሚ ይሽግረካ እዩ። ቅንጥጥ ክብሉኻ ከለዉ ኣለዉ። በዓል ሓሽሽ ስጋዕ ሕጂ ኣብ ናይ በዓል ባረንቱ ክንደይ ኤፒሌፕሲ እንዳወደቐ ከሎ፣ ዋላ ኣብዚ ጨለማ ዝብለካ ዘለኹ፣ ምስቶም ዝሃጅሙ፣ ምስቶም ቀዳሞት ዝሃጅሙ፣ ምስኦም ኣቱ። ሓሽሽ ኣሎ ብህይወት ኣሎ ሕጂ። ስዉእ ጥራሕ ዘይኮነስ፣ ካብ ህይወቶም ሰዊኦም፣ ጌና ጠልጠል ዝበለ ህይወቶም ገይሮም፣ እሞ ክገርመካ ድሕር ምባል የለን። ምስቶም ቀዳሞት ዝሃጅሙ ልክዕ ሓሽሽ ምስኦም ኣቱ። ይጫረቕካ። ሞራል ናይ በዓል ሓሽሽ ክትሪኦ ከለኻ ሕጂ፣ ክነግረካ ይክእል። በዓል ባይናክ፣ በዓል ባይናክ ብኣካል እየ ነግረካ ዘለኹ። ዋላ እንታይ ሓደ ግዜ ኣብቲ ጨለማ ሲ መስሓቅ ኮነና። ባይናክ ንብሎ ኣነ። ዋ። እንታይ ዳ እዚ ሸቕጠና፣ እንታይ ሸቕጠና ዘለና? ምሻለካ ምጭርቃን። ስቕ ኢልካ ስኻ፣ በጃኻ ነጋግድፈና፣ ስኻ፣ ኢልካ ኣርኪብካሉ ገለ። ምሻለካ? ከምዚ መምርሒ ብርጌድ እዩ፣ መምርሒ ጥሪ ነይሩ ሽዑ። ኣብቲ ጽንኩር እዋን እውን ከምኡ ትጭርቕ፣ ትጻወት፣ ድሓር ኣብ ሰላም ምስ ኮናስ ከምዚ ኢሉኒ፣ ከምዚ ኢሉኒ፣ ትመናጠል፣ ገለ ዝብላዕ ገለ ትመናጠል። ክትዛረበሉ፣ ሕጂ ክትዛረበሉ መቸም ደቂሽካ ትሓስቦ ከለኻ ብዙሕ እንድዩ ዘጨንቐካ። ዝኾነ ከምኡ ዓይነት ውህደት ነይሩ ኣብ መንጎ እቶም ሓለፍትን ኣብ መንጎ እቲ ሰራዊትን። እዚ መራሒ መስርዕ፣ እዚ መራሒ ጋንታ፣ እዚ መራሒ ኢልካ ትፈልዮ ነገር መን እዩ? መራሒ ሓይሊ ኮነ ሕጡል ኮንካ፣ መራሒ መስርዕ ኮንካ፣ ንዓይ ተበገስ ኢልካ፣ ንዓይ ተበግሰኒ ኢኻ ብለካ ኣለኹ። ቦታኻ ተፍልጠኒ፣ ተበገስ ትበሃል፣ ከማኻ እዩ ዝበገስ እሱ። ንስኻ እውን ከምኡ ኢኻ፣ ሓላፊ ኮንካ፣ ትዕቢት ትርእየሉ መንገዲ፣ ሓለፋታት ዝበሃል ነገር የለን። እታ ክዳንካ ንሳ፣ እታ ጫማኻ ቀርናዕ ንሳ፣ እታ ክዳንካ ቀርናዕ፣ እቲ ህይወት ሳልኡ፣ እዚ ሕጂ በጺሕናዮ ዘለና፣ ዋላ እቲ ርስቲ ንብሎ ዘለና ሕጂ፣ እዚ ጽቡቕ ርስቲ ንብሎ ዘለና ሕጂ፣ ካብኡ ተበገሰ፣ እዚ ሕጂ ጽቡቕ ርስቲ ኢልና ክዝንቶ ኣለዎ ንብሎ ዘለና ሕጂ። እዚ ዛንታ እዚ ናይ ብሓቂ ክመሓላለፈሎም ኣለዎ። ዛንትኦም ተዓጽዎም ዘሎ መብዛሕትኡ እኮ ዛንታና ኣይተተንከፈን እኮ ነገርካ ሕጂ። ኣነ ክዝክሮ ዝግብኣኒ ብዙሕ ነገር ኣሎ ሕጂ። ግን ብመጠኑ ከምዚ ተገዲስኩም ትገልጽዎ ዘለኹም ቁሩብ ቁሩብ ሲ ነዛ ሃገር እዚኣ እዚ ነይሩ እዩ። ካባይ ንእሽተይ፣ ካብታ ንእሽተይ፣ ንእሽተይ፣ ንእሽተይ ኣጠናቒምኩም ምሉእ ክመጸልኩም ስለ ዝኽእል ሕጂ ስንፍና ክትርእዩ የብልኩምን። እዚ ታሪኽና ከይሞትና ከለና። ኣነ ሕጂ ትንትኖ ዘለኹ፣ ክንደይ ካብ ሚእቲ ትንትኖ ዘለኹ ተልካንስ 1 ካብ ሚእቲ እውን ኣይኮንን እዩ። ብዙሕ ነገር ኣሎ። ክዛረብ ዘይክእል ብዙሕ ሽኩሽኩ ኣሎ። ብዙሕ ነገር ኣሎ። ግን ስኢልና ጥራሕ ንጥርጥር እናበልና ክንከይድ ስለ ዘለኹ እየ። ተጋዳላይ ብባህሪኡ ተባላሓታይ እዩ። ግባ ክበሃል ከሎ ጦር ሰራዊት፣ ውጻእ ካብ በሃል ተጋዳላይ፣ ሕለፍ ተመለስ፣ ከይትስዋእ ካብ በሃል ተጋዳላይ ብኣንጻሩ። ዘማች ወደፊት ይልህረም፣ ተጋዳላይ ከኣ፣ እሰሮ ነታ እንድሕር ትምለሶ እዚ ጸማም ይሰምዕኒ፣ ተመለስ ነታ ወዲ፣ ኣታ ወዲ ከይሃርማኻ እንዶ ክትብሎ እምበር፣ እቶም ደታ ትብሎ ተጋዳላይ ኣይሰማዕኩን እብለካ ኣለኹ። ኣነ እዚኣ ዝኾነ ሰብ ክፈልጣ ዘለዎ፣ እዚ ርስቲ እዚ እውን ስጋዕ ሕጂ እዞም ቆልዑ እዚኦም ከም ንህቢ በሊዖሞ፣ ቅያ ሰሪሖም፣ ዓለም ኣደኒቖም፣ በዓልቲ ቅያ እዛ መሬት እዚኣ ኣጆኻ ዘሰክፍ ነገር የለን። ብድሕሪ እዚ ተጋዳላይ ግርማይ ዓንደ ወዲ ዓንደ ታንክ፣ እታ ሓዳስ ዝቖመት ኣሃዱኦም ናብ ከበሳ ከም ዝወጸትን ኣብኡ ምስ ወጸት እተካይዶ ዝነበረትን ቃልስን እውን ተናኺፍልና ኣሎ። ሃገረይ ዝበለ ብጭቁራፍ ሓለንጊ ክዋረድ ይነብር ከም ተላላኪ። ላሎየ ላሎ፣ ላላላላሎ፣ ላለየ ላለየ፣ ላላላላሎ። ዋላ ይድከም ነብሲ፣ ዋላ ይጉደል ዓቕሚ፣ ይጉደል እውን ኣካልና። ይጉደል እውን ኣካልና፣ ይሰበር እውን ዓጽሚ። መግዛእትስ ሓላፋይ እዩ፣ ኣይኮነን ቀዋሚ። ክንቃለስ ኢና ንናይ ሓፋሽ ጥቕሚ። መግዛእቲ መሪሩ፣ እዋኑ ጸንኪሩ፣ ሓፋሽ ተሰዲዱ፣ በረኻ ሰፊሩ። ንድሕነት ናይ ህዝቡ፣ ንኽብሪ ሃገሩ፣ ይቃለሶም ኣሎ ብረቱ ዓቲሩ። ዓወትና ናይ ግድን ውዕሎ ሓዲሩ። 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 ንሕና እቲ ኣሃዱ እንታይ ቆይሙ ሕጂ? ቦጦሎኒ ቆይሙ። ዋላ እቲ ቦጦሎኒ ኣብቲ ዝብለካ በዓል ከባቢ ጨለማ፣ ሕጂ እቲ ቦጦሎኒ 51፣ 58 እንዳ 70 ዝነበረ ተኽሊጥ ገይሩ ኣብኡ ከሎ፣ ንሱ ከሎስ ኣብ ውሽጢ ከሎሲ፣ ኣብቲ ሓደ እንዶ፣ ናብቲ ሓደ ገርና፣ ኣብኡ ተኽሊጥ ገርና። ሕጂ እንታይ ንገብር? ካብዚ ተበጊስና ናበይ ንኸይድ? ሕጂ ከሕጽረልካ ንኸበሳ ንኸይድ። እቲ መበገሲና እውን እቲ ካብ ክልተ በራግድ ዝወፀ ሰራዊት ንባዕሉ ካልእ ኣጀንዳ እዩ ዘለዎ። ንከበሳ ወፂኡ ኣብ ህዝባዊ ሰራዊት፣ ኣብ ከበሳ ዝነበረ ህዝባዊ ሰራዊት ተኽሊጥ ገይሩ ሓደ ዓብዪ ሓይሊ ምቋም እዩ እቲ ውጥን ህዝባዊ ግንባር። ህዝባዊ ግንባር ታክቲክ ህዝባዊ ግንባር መን ኣይክእላን እዩ። ነቲ ዝነበረ ህዝባዊ ሰራዊት፣ ዞባዊ ሰራዊት ነይሩ። ናይዚ ከባቢ እዚ ናይ በዓል ዞባ ማእኸል ዘሎ ሕጂ ማለት እዩ። መፂና ኣብዚ ኣብ መለዛናይ ብተኾይኑ ደኣ ተፋሕፋሕ ኢሉ እንታይ ይብለካ እንዲ ክርስዕ መዓት እየ። ሕጂ ኣብ መለዛናይ ንመፅእ ኣብኡ ሰራዊት እዚ ዝነበረ ሰራዊት ህዝባዊ ሰራዊት ኣብኡ መፀና። ንሕና ኣብኡ ሓደ ክልተ መዓልቲ ሰለስተ መዓልቲ ቀኒና ተኽሊጥ ንገብር። ተኽሊጥ ማለት ሲ ንተሓዋወስ ማለት እዩ። ንሶም ማእለያ የብሎምን፣ ንሕና ሓንቲ ወጠሎን ኢና። እንታይ ንቕውም ሕጂ? ብርጌድ፣ ብርጌድ ዓርሞሸሽ ዝኾነ ብርጌድ ማእለያ ዘይብላ ጫሕጫሕ ጫሕጫሕ ትብል መንእሰይ ፀኒሓትና ኣብኡ ማእለያ ዘይብላ። ንሕና ብኩናት ብድኻም ተቢልና ኢና። እቲ ኩናት ከዓ ሕሰቡ ካብ ሻድሻይ ወራር ሒዝካ ላሕታ ሒዝካ ማእለያ ዘይብሉ ሃልኪ እዩ። ድኻም ኣሎ፣ ጥሜት ኣሎ፣ ሽግር ኣሎ። እዚኦም ኣውዳል መንእሰይ ፅቡቕ ፀኒሕና ገጥ ብል ሓይሊ ብርጌድ ቆይምና ናበይ ንኸይድ? ግንባር ናቕፋ ንመፅእ። ኣብዚ ከዓ በዓል ፈሪኖ ዝበሃል ዘሎ ሕጂ ካብዚ ናብዚ ኢልና ክነሕፅሮ ማለት ሲ ተኺልና ኢና። ኣብ ግንባር ናቕፋ ዕርዲ ሕጅና እዚ ሕጂ ክፋእ በዓል ፋርኔሎ ዝበሃል ዘሎ ስጋዕ እዚ ዝበዓል እዚ ዕንዲ ኩርቶ ሰዋእሉ ዝበና ክትብሎ ስጋዕ ኣብኡ ዘሎ ስጋዕ እቲ ኣፍንጫ፣ ስጋዕ እቲ በዓል ኣፍንጫ፣ ስጋዕ ኣፍንጫ ዝበሃል፣ ስጋዕ እቲ በዓል ኣፍንጫ ዝበሃል ከምኡ ጌርና እውን ዓርድ ኣብኡ ፀኒሕና ፀኒሕና እንደገና ናብ ጎማ ሓልሓል ንመፅእ። ሕጂ ንሕና ገጢና ኢና። ብርጌድ ተባዕታይ ብርጌድ እዩ ኮይኑ ኣዛዚኣ መን ኢኻ ትብሎ እዩ ባይናኪ። ግንባር ሓልሓል መፂና ካልኣይ ግዜ እየ ዝብለካ ዘለኹ። እታ ቀዳመይቲ ሃሪምና ሕጂ ንኸበሳ ወዲና ንዓስ ንኸበሳ ከይድና ደለጋ ብድሕሪኣ እዛ ብርጌድ እዚኣ ምስ ቆምና ካብ መለዛናይ ተኽሊጥ ገርና ምስ መፀና ኣብ ግንባር ሓልሓል ከባቢ 10 እንደገና ከኡ ንሕዝ ንከባቢ ጨለማ፣ ካብ ጨለማ ሕጂ ድሕር ኢልካ እዚ ከባቢ ካብ 10 እዩ ሕጂ እንዳ 58 በዚ ኣሎ ንሕና ዘለና እኒኦም ከም ብትሕተና ከዓ ንበዓል ደክሪ ዝበሃል ነበረ ከዓ ካልእ ኣሃዱ ነይሮም። ኣብኡ ገጢልና ንሕዝ፣ ቅዋም ምድፋእ ንሕዝ፣ ፀላኢ ብዙሕ ፈተነ ፍትን ክፍንጥሰና እውን ንፍትን ፈታትነና። ኣብኡ ፀኒሕና ኣብ ሓንቲ መስተንክር ንዓይ ዘጋጠመትኒ ኣላ። ጠርቋሽ እዩ፣ ብዙሕ ኣካይድናን ኢና። ቅድሚኡ ሓያል ተበግሶ ወሲድና ንፀላኢ ደፊና ኢና። ንሓጂ ሓንቲ መዓልቲ ግን ተበግሶ ክንወስድ ንፍትን ንፀላኢ ካብዚ ታባ 10 ድሕር ኢልና ፀኒሕናስ ንፀላኢ ባዕልና ክንሃጅሞ ኢልና ካብቲ በረኽቲ ቦታታት ሕጂ ዝነበረ ክንሃጅም ኢልና ዓቢ ሩባ ኣሎ ኣብዚ ነዚ ሩባ ሰጊርና ኢና ንፀላኢ ክንሃጅሞ ማለት እዩ። ወጋሕታ ተዳሊና ሓዲርና ሰዓት 4 ሰዓት 5 ኣቢሉ ይኸውን ንፅጋዕ እሞ ኣነ ብየማነይ ኣሎ፣ ብፀጋመይ ኣሎ፣ ብፀጋመይ ብየማነይ ኣሎ። ኣነ ነዛ ዘለኹ ቦታ ብርኽ ዝበለት ከምዚኣ ነይራ። ከምዚኣ ትሪኣ ዘለኻ ሰራውያ። ከምዛ እዛ ትሪኣ ዘለኻ እዚኣ፣ እዛ ትሪኣ ዘለኻ ሰራው። ኣብታ ሰራው፣ ኣነ ፀላኢ ብታ ሰራው ፀኒሕኒ። እምኒ መሲልና ኣነ። ልክዕ ከም ዝተተራሰ እምኒ ኮይኑ ይስምዐኒ እቲ ሰብሲ። ልክዕ ከምዛ ስኻ ዘለኻ ከምዚ ኣለኹ፣ ልክዕ ብለካ ኣለኹ። እዚኣ ኣብ መንጎና ሰራው ኣላ፣ ኣብታ ሰራው እያ። ያኔ እምኒ ኢለ፣ ኣብዚ ምሳይ ኮለ እሞ እንታይ ተጠራጢረ እንደ ምጥርጣር ግን፣ ዋ፣ እምኒ እዩ፣ ፀልማት እዩ። መዓት ክረምቲ እዩ፣ እንድዕላ ድዩ ከምዚ ፀልማት እዩ ክታ። ሓሪሸይ ናብኡ ኣነ። እንዳሸንኩ ከለኹ ቡምባ ድርብየለ። ዋ፣ ፀይቂ። ርእየ ከለኹ እምኒ ኢለ ተጋግየ እምበር፣ ከላሽን ገር ሰይርኩ ዓለ ዳ ድርባይ ኮይኑ እዚኣ ሓደ ሽንቲ እዩ። ተዚኦም ከም ገለ ይብለካ ኣለኹ። ከላሽን ገር ይቆትለን ዝግበር ቡምባ ድርብየለ፣ ቡምባ ደኣ ዲፍ መሰበለኒ ከይተተኮሰ ክሃድም ይኽእል ግን የለን። ቤን ትቐትሎ ንሰብ፣ ቤን ዓቕሚ የለን። ሕጂ ኣነ ናብዚ ገጽ ሸተት ትብል። ቃዕ መሰበላ ናብዚ ገጽ ከም ብልብል ለሸጥ ትብል። ብድሕረይ ዝነበረት ጓል ሽማ ክዝክረልካ እየ። ከምዚ ዝኣመሰለት ተባዕታይ ዝኾነት ጓል ይሃርማ። ዝገርም ነገር እዩ። ዘይተጸበኹ ማለት ሲ ድሕሪት እየ ገዲፈዮም ነይረ። ቅድም ንዓና ክብቶ ቦታ ባዕለይ ክሪኣ ኣለኒ፣ ክፍትሻ ኣለኒ ኢለ እታ ጓል ተባዕታይ ኣንበሳ ዝኾነት ጓል ትሃረም። መዓናጣ ተሃሪማ። ተሃሪማ። እሳ ግን ሃሪማቶ እያ። ኣይሃረመቶን። ኣይሃረምኮ ኣይሃረመቶ። ሽሻ እያ ትበሃል እታ ጓል። ሚዛን ጓል እያ። በፂሓ ኣብለካ በቃ ልክዕ ናይ ወዲ ቅርፂ ዘለዋ። መዓናጣ ተሃሪማ፣ ንሃር እንታይ ኢሉኒ? መን ሃርማ? እታ ቡምባ ሃሪማታ። እታ ናትካ? እታ ናቱ ንዓይ ደርብየለይ መርሱ። እታ ንሱ ንዓይ ደርብየለይ ሲ ንድሕሪት ሃሪማ ንዓ ሃሪማታ። ድሓር እንታይ ኢሉኒ? ተሃሪማ ኣላ ሽሻይ፣ እንታይ ተሃሪማ ኣላ ብሎ። ኣበይ ረኺባታ? ታሕቲ እንደ ገዲፈያ። በቃ ተሃሪማ። በሉ ውሰድዋ፣ ሕክምና ውሰድዋ ድሓን። ሱቕ በሉ፣ በጥ በል ኣብ ዘለኻዮ። ጉዕላይ ዝበሃል ነይሩ። እቲ ኣምሓራይሲ እንታይ ገይሩ መስለካ? ንሕና ምስ ወረድናስ ኣይሓፍር፣ ኣይሓንቕ፣ ከምዚ ኢሉ ሃሪመ ኢሉ ኣብቲ ዒና ክሃርሙ ደሊ ግደፍ ኣይተረሞ፣ ክንሕዞ ኢና ብላ ኸዓ። እዚ ክትሓዝ ጥራሕ እዩ ዘለዎ። ኣንታ ወዲ ዓንደ እዚ ክንቀትሎ፣ ግደፍ እንደ ኢለካ ክንሕዞ ኢና፣ ከመይ ጌርና ንሕዞ? ክንዲ ሓርማዝ ዝኸውን ተሰኪምና ኸይድ ገለ በለ በለኒ። ክንዲ ሓርማዝ ድዩ ክንዲ ጎቦ ክንሕዞ ኢና። ቆልዓ ተሃዊኹ ይትኩሰሉ። ሃሪሞ ዝኾነ ዘይሓዝኮ እዩ ነይሩ ሕማመይ። ሒዝና ክጥባሕ ኣለዎ ወድዛ ገለ መለ ኢልካ ምሻለካ ስኢልካ ንእስነት ዕዳ ዲኻ ዝኾነ ድሓን ተሃሪሙ። ካብኣ ተኹሲ ንተኹሲ ኸውን። በቃ ብኣና ተጀሚራ እታ ውግእ፣ ብኣና ተጀሚራ ንኸይድ። ብቕጽበት ንስኻ ደሓን ኢኻ ማህረምትኻ ማለት? ዋላ ሓንቲ። ቡምባ ደሪጓ ሓሊፋ ንድሕረይ ዘሎ ሃሪማቶም። ሕጂ ኣነ ንሱን ስብ ሓንቲ ጽላል ሓንቲ ኣብ ሓንቲ ሰራው፣ ሞት ሰራው፣ ዓቢ ሰራው ይመስለካ፣ ሓንቲ በቃ ሰራው እያ። ከምዛ ዘለኻ እየ ዝብለካ ሕጂ ብጣዕሚ እዩ ዝቕንያ። እንታይ ኮይኑ እዩ ከላሽን ገይሩ ዘየልገበለይ? ከልግበለይ ከምዚኣ ገይሩ ከልግበለይ እንታይ ጸገም ነይርዎ? ኣየልገበለይን። ኸይድና እንታይ ንገብር ሕጂ? ብቕጽበት ዘጽናዕናያ፣ እዚ ዘጽናዕናዮ ቦታ እዩ፣ እዚ ጸኒሕና ዘሎ ሕጂ ዘጽናዕናዮ ቦታ እዩ። እታ ዘጽናዕናዮ ቦታ ሰራዊት ዘለዋ ብቕጽበት ሕና ሕጂ ፈንጂ ኣበይ ኣሎ? በየን ኣቱ ኸ ንፈልጦ ኢና ጽቡቅ ጌርና። ኩሉ ሃንደሳ እዩ፣ ኩሉ ስለያ እዩ። እታ ቀንዲ እታ ቦታ ክነጥቃዕ ዝበልና ቀልጢፍና ከይጽልመተሉ ክንኣትዋ ኣለና። እሳ ዘይኣቲናያ ክንከፍል ኢና ሰብ። ብቕጽበት ንኣትዋ ንዓ። ጸጊዕናያ። ሓንቲ እምኒ ኣብታ እምኒ ተወቲፍና፣ በቃ ኣኺልና ተወቲፍና። ኣብታ እሳተን ዝረኽሰና ኣለዋ፣ ኣብታ እምኒ ኣብ ልዕላ፣ ንሕና ኣብ እግራ፣ ኣብ ሓንቲ እምኒ። ተዓዊትና ማለት ሕጂ። ዋላ ቦምባ ተደርብየን ነጺሉ ንታሕቲ ይኸይድ፣ ሓንቲ ክገብረና ኣይክእልን እዩ። ኣብታ ጎልጎል ክንኣትዋ ጸገም እምበር፣ ኣብኣ እንድሕር ኣቲና፣ ኣቲና። ተሰዊኡ ክብሮም፣ ዝፈትዎ ክብሮም ሶቭየት ብማዕዶ ኮይኑ ይብለኒ። ጽቡቕ ኣለኻ ማለት እዩ። ኣቲኻ፣ ኣቲና ኢና። እሶም ሕጂ ንዐን ክንዲ ኣቲና ተዓዊትና ኢና። በቃ ድሮ ከይተዓወትና ከለናስ ተዓዊትና ኢና ነብስና ኣሚንናያ። ጽቡቕ ኣለኻ ኢልካ ብኔው ኮይኑ፣ ቡምባ ጌርና ንኹስትረን። ነተን ኣብታ ቦታ ሒዘን ዘለዋ ኣብታ ፍልይቲ እያ። ሓንቲ ንእሽተይ ንቑጣ እንድያ። እታ ንቑጣ ሕጂ ድፋዕ ኩዒተን ስለ ዝነበራ ቡምባ ንዕድለን ጽቡቕ ጌርና ንዕድለን። ስዳድ ወረ ዘይብለን ኣብኣ ተባ። ሰራዊት ሕጂ ኣብኣ፣ ሰረቐ፣ ስዉእ ሰረቐ ማእኸልነት ሓይሊ እዩ። ቀልጢፉ የርክበና። ታዊኹ። ገና እቶም ተጋደልቲ ከይመፁ ከለዉ ስዉእ ሰረቐ ማእኸልነት ሓይሊ ብቕፅበት የርክብ። ኣነ እንታይ ይብሎ ሕጂ? ብርኽ ኢለ ኣተዋታ። ውረድ፣ ውረድ ብሎ ኣነ ከምዚ ኢለ፣ ውረድ። ደሓን፣ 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 ጽቡቕ ኢሉ ዝኾነ ተሓጉሽኒ፣ ንሰን ስለ ተሃርማ ሕጂ እታ ቦታ እቲ ላዕሊ ዘሎ ዝሃርም ኣይመስሎን። ሓደ ኣብ ላዕሊ ኮይኑ ብሬን ገይሩ ምልዕስ ኣብሎ። ዋላ ሓንቲ ኣብ ዕዉት ዝኾነ ርእዮ መስዋእቲ ክትከፍሎ ዘይግባእካ። እንታይ ተጋጊ ሕጂ? ወይ ናብ ታሕታ ክጽጋዕ ነይሩ፣ ወይ ናብ ኣብቲ ጽግዕ ክንዲ ዝብል። በቃ ነቲ ላዕሊ ዘሎ ኣይረኣየን፣ ነዘን ኣብዚኣ ተሃሚኾን ዘለዋ ተሃሚኾን እየን ኢሉ ደው ኢሉ ከሎ ኣፍ ልቡ ይህረም። ሰዊኡ። ብቕጽበት ተጋደልቲ የርክቡ ይመጹ። ንኣትዋ እታ ቦታ ኦልሬዲ ሰን ተለቑሚጠን እየን፣ ሰን ኣተደኪዐን እየን። ወይ ሓንቲ ኣብኡ ተጎልቢበን ገሊአን ዝብላ ዝቕንጽዋ ጸኒሐን ተፈትፊተን እየን፣ ኣብ ህጉም ኣትይዎ፣ እቲ ቀሊል ነገር ኣይኮነ፣ ሓደ ጸቢብ ቦታ እዩ። ኣትዮም ሓደ ተኸላይ ዝበሃል ብጻይና እንዳጎየ ናብተን ዝሞታ እትው ይብል። ኣትዩ፣ ቧእ፣ ሬሳ ዳ ተጸፍጺፈን እንድየን መዓት ገለ መለ ኢሉስ፣ እታ ብሬን ናቱ ወዲ ተረፍያ ነይራ፣ ከምዚ ገይርዋ፣ ሻምብቆስ ናብኡ ገጹ ገይርዋ። ኣብኡ ንዕላ እንታይ ተንኪፍዋ ኣብኣ ይህረም። ናይ ጽላእ ድያ እታ ጥይት? ናቱ እንታይ፣ ሕጂ ከመይ እያ እታ ብረት ናብኡ ገጻ እንድያ ዘላ? እንታይ፣ መን ሃሪሞ? ኳሕ ይብል። ድሓር ተኽላይ፣ ተኽላይ ተላስ፣ ተሃሪመ ገለ ብለና። ዋ፣ መን ሃሪሙካ? ተረፍቲ ተለ ነሳተና። ወንታ ናትካ ከይትኸውን። ገለ ኢልና ብዝኾነ ሰንቢድና ነው። ወላ ክስዋእ ዘይግብኦ እዩ ነገርካ። ዘሊሉ ኣትይዎ፣ ተረፍሪፈ እንዳ፣ ከም ሃመማ ተረፍሪፈ ገለ ኢሉስ። ብዝኾነ እሱ ይስዋእ። ኣብ ላዕላይ በዓል መርሃዊ ተስፋይ ዝበሃሉ በላሕቲ መናእሰይ፣ መርሃዊ ተስፋይ ርአዮ። ሰለስተ ቢልና በፂሕና ኣለና። ሕጂ እቲኣ እታ ሽሻይ ዝብለካ ዘለኹ ከመይ ዝኣመሰለት ውደል ሓያል ዝኾነ ተባዕታይ፣ ናይ ቅርፂ ተባዕታይ፣ ናይ ተባዕታይ ተኽላይ ኣብዚኣ፣ እታ እዚ ምንሃቱ እዚ ሰረቀ፣ ኣብቲ ኣብ ማእኸልነት ሓይሊ ከፊልና፣ ተኽላይ ኣብቲኣ ከፊልና፣ መርሃዊ ከዓ፣ መርሃዊ ተስፋይ ከዓ ኣብታ ላዕሊ ንኸፍል ማለት እዩ። ጨለማ እውን እዞም ሽደናት ጊዳ ወሲዳ ንግስግስ፣ ፅላእ ከብኪብናዮ ናበይ ንኸይድ ሕጂ? ነዊሕ ግዜ ንኸይድ፣ ንኽብክቦ፣ ንኽብኮብ ብየማን ብፀጋም። ብፀጋም ዝነበረ ሓይሊ ሕጂ በዓል ፀጋይ ማንጁስ፣ ፀጋይ ማንጁስ ሰብኣይ ጓል ሓለፋ ማለት እዩ። ብፀጋምና ነይሩ፣ ወዲ 51 እዩ። ሓንሳእ ኢና ማለት ዓበይቲ ኢና ክነግረካ፣ በዓል ፀጋይ ማንጁስ ብዙሕ ቅያ ሰሪሕና ኢና ምስኡ፣ ክንደይ ፍቕሪ ነርና። ፀጋይ ማንጁስ ከዓ ብፀጋምና ሽዓ ይስዋእ ማለት እዩ። ገዝሚ ወሲዳ ኣላ ማለት እዩ ሃገር እዚኣ። ከምዚ ኢልና ፀላእ ከብኪብናዮ፣ ከም ምዕዋት ተዓዊትና። ዝኾነ ንፀላኢ ካብ ምኽብካብ ዓዲ ውዒልና ንፈልጥ ኢና። እቲ ንኸፍሎ መስዋእቲ እውን ከም ዝብለካ ዘለኹ ጨለማ ብዙሕ ሰባት እያ ኣኽሲራትና። ከምዚ ጌርና ነቲ ዝዛዘም ዝደለናዮ ዕላማ በፂሕና፣ ኣቋም ቦታ በፂሕና፣ ንፀላኢ ኣዳኺምና፣ ሰለሎ ከም ዝኣትዎ ጌርና፣ ፀላኢ እውን ካብቲ ኣስፋሕፊሕዎ ዝነበረ ከም ዝጭበጥ ጌርና። ንበዓል ኪድ፣ ንበዓል ደክሪ ገፁ ከይዱ ንታሕቲ ገፁ፣ ንበዓል መን ኢኻ ትብሎ ወሪዱ ዝነበረ እዚ ደብረ ሳላ፣ ንበዓል ደብረ ሳላ ኣቢሉ ከይዱ ዝቀላቐል ዝነበረ እንታይ ዳ ኮነ መፂኡ ሕጂ እንዳተጨበጠ መፂኡ። ሞራሉ እንዳተዳኸመ፣ እንዳተጨባበጠ፣ እንዳተጨባበጠ ዳርጋ ጎብለል ኮይና ወፂና። እቲ ናይ ሰላሕታ እውን ብቐንዱ ላሕሊሑ ጥራይ ዘይኮነስ ኣኸቲሙ በቃ ኢሉ። ኣበይ ተሃሪሙ? ኦኬ፣ ናተይ ማህረምቲ ገና እዩ። ሰላሕታ ወዲእና 83 እንዲ ክዛረበካ ፀኒሐ። ሕጂ 84 እንደገና ንኸበሳ ንመፅእ። ከበሳ መፂና። ሃዱ ሓድሽ ሃዲኡ፣ ብርቱዕ ሃዲኡ፣ ጫሕጫሕ ዝብል ሃዲኡ። ከበሳ ወፂና። እዚ ከባቢ መለዘናይ ትብሎ ዘሎ ከባቢ፣ እቲ ከባቢ ኣብ በዓል ዒን ከምኡ ኲናት፣ ፀላኢ ወሪዱ ኲናት ንገብር፣ ንበዓል መን ኢኻ ትብሎ ንኸይድ፣ እዚ በዓል ማይ ድማ ስጋዕ እዚ ዝባን ደብሪ ዝበሃል ዓዲ ዃላ፣ ከባቢ ዓዲ ዃላ ስጋዕ እዩ ንንቀሳቐስ። ንኸበሳ ገፅና እውን ንመፅእ፣ ንኸበሳ እውን ኩሉ መለሲ ንንቀሳቐስ። እቲ ኲናት ብዙሕ ሽዑ ዳርጋ ጥራሕ ካልእ ስራሕና ኢና ንሰርሕ፣ ካልእ ስራሕ ነርና። ንፀላኢ ብዝተፈላለየ ምድኻም እዩ። ያው ፀኒሕና ፀኒሕና ናበይ ንምለስ ሕጂ? ክሕፅረልካ ንድሕሪት ናበይ ንምለስ? ንከባቢ መረብ ፀላኢ ወፍሪ ጅምር ሕጂ። ብዓረዛን ብባሮንቱን ወፍሪ ጅምር፣ 84 ወፍሪ ይጅምር። በዚ ብዓረዛ ሓያል ዝኾነ ናህና ሃዱ በዓል ፖሊስ ዘለዎ ወዲ ሃደ ከኣ እሱ ማእኸልነት ሓይሊ እዩ። ናይ ብርጌድ 51 ወዲ ንጉሴ ብበዓል እዛ M1 ዝብለካ ሕጂ እንታይ ክብለካ ፀኒሐ ኣንተ ወይ ሓንቲ መዓልቲ ፅብቕቲ ፀብሒ ፅለሎ ትመስል ፀብሒ መኣዲ ገርና በሊዕና እንተ ንመውት ዝበለት ኣብታ ናይ ሸዓተ ስዋእ ኣብዚ መን ኢኻ ትብሎ ኣብ ዓረዛ ሓደ ዘይጠቅም ሓደ ልሙስ ውጉእ ፀኒሑ ለኪምዋ ማለት እዩ። ንሳቶም ሕጂ ብዓረዛ ፀላኢ ደፊእዎም፣ ንሕና ከዓ በርቲዕና በዚ ናይ ማይላም ሓደገኛ ዝኾነ ኲናት፣ ብርቱዕ ዝኾነ ኲናት፣ እንተ ኣዲኡ ከም ዝሓሰበ ዝኾነ ብዙሕ ኲናት ጌርና፣ ጸላኢ ብዓረዛን ብክልቲኡን ዝወግኣና ዘሎ ሕጂ። እቲ ናይ መን ኢኻ ትብሎ ሕጂ ተደፊኦም መጺኦም፣ በዞም ናይ ዓረዛ ተደፊኦም መጺኦም። ንሕና ኣብኣ ኣትኪልና፣ ጸላኢ ሓይሊ እናወሰኸ እናወሰኸ ብርቱዕ ዝኾነ ኲናት ነይሩ። ለይትን መዓልትን ንዋጋእ። ደሓር እታ ተዋጋእኩላ መዓልቲ ጸላኢ ንግሆ እዩ ይውተፈና እሞ፣ ኣብዛ ከጆ እዚኣ ከለናስ ይውተፈና። ህንጻ ሕደጎ ክብሎ። እንታይ እዚ ዝውተፈና ዘሎ? ኣነ በዚ ሰብ ሒዘ ኣትየ ብኢዶም ክሕዞም እየ፣ እዞም ኣብዚኣ ዘለዉ ዘማች ሒዘ ከምጾም እየ ገለ መለ ብሎ። ዋእ፣ ክሕዙኻ ዶ ክትሕዞም? እንታይ ትገብር ናብኡ ትኣቱ ገለ መለ ይጨርቕ። ኖ፣ ሕሰቦ፣ ተተጸጊዖም ኣብዚኣ ተጸጊዖምሲ፣ ኣብዛ ጸግዒ ኮይኖም ትንፋስና ኣምሊቖም። ናይ ድርቢልና ቡምባ ሰብ ሃርሙልና። በዓል ጸባ ዝበሃል ከመይ ዝኣምሰለ መድፍዓጂ መንእሰይ ቀዚፎም፣ ሓያል ተጋደልቲ በሊዕና። ጸባ መድፍዓጂ መንእሰይ ከመይ ዝኣምሰለ ኣንበሳ እዩ። ኣብኣ ይስዋእ። ገለ ሰባት ከኣ ተጋደልቲ ከኣ ይሃርመና። እምቧ። እዚ ዘይጠቕሞም ዘሎ ምሽምሻ እዚአን ኣነ በዚኣ ከኣቱ ብጸጋም ክኣቱ እየ ኢለዮ። ኣይትኣቱን ኢኻ፣ ክኣቱ እየ፣ ኣይትኣቱን ኢኻ። ደሓን ዝሓዝኩ ሒዘ ክኣቱ እየ። ሰባት ሒዘ፣ ሰለስተ ሰባት ሒዘ፣ ንግስትን፣ እዚ ዓብደላ ዝበሃል ቆልዓ፣ ማሕሙድ ድዩ? ዓብደላ ዝበሃል ቆልዓ። ዝኾነ ሒዘ ሰለስተ ድየ ኣርባዕተ። እዚ መን ኢኻ ትብሎ? ማእከልነት መስርዕ እዚ መን ኢኻ ትብሎ? እዚ ሶቭየት ከኣ፣ ሶቭየት ንዓናይ። ሕራይ ንኸይድ በሊዕናየን፣ ዝኾነ በሊዕና፣ ሃሲናየን ምህሳይ። ኣብ መጨረሻ ኣብኣ ጸኒሑ ሓደ ጡስጡስ፣ ኣነ እንታይ ኢለ ሕጂ ክንሕዘን ኢና፣ ኣነ እንታይ ኢለ ብኢድና ጥራሕ ንሓዘን ኢለ፣ ሳይ ገለ ክንሕዘን እያ እቲ መደብ ነይሩ። ኣንጺልና ኢና፣ ወዲእና ኢና ምውዳእ። ሓደ ጡስጡስ ጸኒሑ እዚኣ ጽግዕ ኢሉ ኣልጊቡ ንዓይ የውድቐኒ መዓናጡ። ብርቱዕ ማህረምቲ፣ ሓደገኛ ማህረምቲ። ሕጂ ኣብ ውሽጢ ጸላኢ ኢና ዘለና። ምስ ተሃረምኩ፣ እቶም ተጋደልቲ ይእለዩ። እታ ቦታ ኣብ ማእከልና ኢና ዘለና። ወዲቐ ተኣልዮም። ሓኪም ሃይለ ዝብሎ ሓኪም ኣበይ ደኣ ኣሎ ኢልዎ፣ ሃሪሙ ዘሊሉ። በቃ ተዛሕዚሐ፣ መዓንጣይ ገለ ተዛሕዚሐ፣ ተደሪበ በቃ። ዘሊሉ መጺኡ፣ ኣሕ፣ ወይ ኣነ ወዲ ዓንደ፣ ኦሮማይ ገለመለ ኢሉ፣ ኦሮማይ ትበለኒ እንታይ ክገብር እየ መጺአ፣ ገደፎ ጥራሕ ኣይተልዕሉኒ ሕጂ፣ ግደፎ። ጥራሕ ኣምሓራ ዘማች ከይጎሳኒ ጥራሕ ጸጉዕኒ ከይተልዕሉኒ ሕጂ፣ ንሕክምና ዝበሃል ከይትፍትኑ ገለመለ በሎ ኣነ። እንታይ ምድንጋጽ ዳኣ ድኽዚ፣ ግደፎ ጥራሕ ገለመለ ኢለዮ። ወዲ ጀፋዕፋዕ ዝብል ተጀፊዑ ደር ትርኢቱ ጸይን እዩ። ከም ገለ ገይሩ ጅንንን ኣቢሉ ኣብጽሒኒ፣ ኪዱ ሕክምና ውሰድዎ ብሎም ሕጂ። ከይትወስዱ ንብሎም፣ ኣጸጉዕኒ ብዝኣምኒ፣ ዘማች ተራኺቡ ጥራሕ ኣብዚኣ ቅበሩኒ ንብለኩም ኣለኹ። ሓደ ሰብ ከይወስደኒ፣ ንዓይ ዝወሰደኒ ፈራህ እዩ ገለመለ ብሎም። ምክንያቱ ደኺመ ደፎ እንታይ ብድኻምን ብገለን ከዓ ሽዑ ካብኣ ደሓን ደሓን እንታይ ይብል ንሱ ህንጻ ሕደጎ እንታ ስጋዕ ዝመውት እዩ ዛረብ ስቕ ኢልኩም ጥራሕ እንወሰዶ እንተተሰውአ ኣብታ ተሰውኣላ ቅበርዎ ኢሉ ተሰኪሞም እንዳኸዱ ከለዉ ጸገም እኮ እዩ ነፋሪት ሂባ ትገድፎም ጉሒፎምኒ ናብቲ ገደል ኣብኡ ከረብረብ ኢለ ብዝኾነ ፍነትሎም እንድያ ከም ገለ ሕጂ ይብላ። ብዝኾነ ግን ሃሪሞም ሞይቶም? ኣይተሰውን። ጥራሕ ቆላ ባፍ መሰብሎስ ኣብ ጎቦ ኢና ዘለና ከም ገለ። ከይትለኮም ዶ ይበልኩምን? ግደፉኒ ይብለኩም ኣለኹ። ንዓይ ከተብጽሑ ክትብሉሲ ንምንታይ ኢኹም ሬሳ ከተብጽሑ ክትብሉ ሬሳ ክትኮኑ? ግደፉና እንዲ ዝብለኩም ዘለኹ። ኣይሰምዑን እዮም ግን ንሶም። ድሓር እዚ ወዲ ንጉሴ ፖሊስ ወዲ ንጉሴ መጽእ ብርጌድ 51 እዩ። መን እዩ ኢልዎም? ታንኪ ድዩ? ኢሉ እዮም ዝብሉ ንሳቶም ሕጂ። ካልእ ሃለዋት፣ ሕጂ ሃለዋት ኣጥፊኤ። ታንኪ ድዩ ኢልዎም? እወ። ኣይ፣ ተረኺቡ እምበር። ሽኮ እግሪ እምበር። ዘማች፣ ዘማች እንዳበለ ተረኺቡ ገለመለ ኢሉ። ስርዎ በሉ፣ በጃኹም ቀልጢፍኩም ኣብጽሕዎ ገለመለ ኢሉና እዮም ዝብሉ ንሳቶም። ቀልጢፍኩም ኣብጽሕዎ ኢልዎም። ሕክምና ኣብጺሖምኒ። ሃለዋት ኣጥፊኤ። ኣበይ ከም ዘለኹ ኣይፈልጥን። ኣበይ ሃለዋተይ ይፈልጥ ሕጂ እንታይ እንታይ ገይሮምለይ ከይፈለጥኩ ዛራ ዝበሃል ቦታ ድሕሪ ክንደይ ቁልሕልሕ ተበልኩ ስታተይ ተጃነኒኑ ገለ መለ በዚ ገለ እትዮምለይ ገለ እንታይ ደኣ ኢለ ኣብኡ ቁሩብ ተበራቢርና ካብኡ ንዓራርብ ግዜ ከይቀትለካ ንዓራርብ ከይደ ግቡእ ናይ ሕክምና ክንክን ተገይርለይ ዝነኣድ ሕክምና እዩ። ዘገርም ነገር እዩ። እግሪ ተኸሊ ከለኻስ ኩንታል ትስከም። እግሪ ተኽልስ ኩንታል ትስከም እዩ እቲ ናይ ህዝባዊ ግንባር ሓይሊ። ኣብቲ እግሪ ተኽሊ ከሎስ ናይ ሕክምና ለይቲ ይድቅሱ፣ መዓልቲ ይድቅሱ። ሕክምና ዝነበረ ክነግረካ ሞራል ነይርዎም፣ ምሳኻ እዮም ዝስሕቁ። ዝደለኻ ኢኻ ትጫረቕ። ኣይ ናይ ተሓካማይ ናይ ሓኪም ክትፈልጥ ኣይትኽእልን ኢና። ስለዚ እቲ ኣሰራርሓ ብመሰረቱ እቲ ሞራላዊ ኣሰራርሓ እዩ ንህዝባዊ ግንባር እውን ብኩሉ ኩሉ እየ ዝነግረካ ዘለኹ። ሕጂ ኣብቲ ከድካ ኣብቲ ሓድነቱን ምቕሉልነቱን ፍቕሩን እዩ እቲ ምስጢር ናይዚ ዓወት ይብለካ ዝኽእል ኣነ ሕጂ። ምኽንያቱ ዘሰክፈካ ነገር ዋላ ሓንቲ የለን። ኣብዚ ከድካ ከድካ ሃዱ ከድካ ጋሻ ኣይትኸውን ኢኻ። ሕክምና ከይደ ኣነ ሕጂ ወዲ ሕክምና እየ። ኣብቲ ሓደ መፂኡ ካብ ሃዱ ናብ ሃዱ ከይዱ ወዲ ተሃዱ እዩ። ንኣብነት ሓንቲ መስሓቅ ክነግረካ፣ ጓል ፈንቅል፣ ገነት ጓል ፈንቅል ሲ ተቐይራ እንዳ 10፣ እንዳ መን እያ፣ እንዳ 16፣ እንዳ መን እያ፣ ዝኾነ መፂኣትና ሓደ ግዜ ሲ ኣብዚ ጎንፈሎም ከለና እዛ ይገብረልካ እቲ ናይ ሓድነት ክነግረካ ደልየ ጋሻ ኮይናስ ምግቢ ከም ትፈልጦ ምግቢ ብዙሕ ኣይነበረን ድዩ? ነታ ሎቕመፅመፅ ሲ ብዙሕ ተሰኪፋ ድያ ገለ እያ እሞ ገዲም እያ ከዓ እኮ። እዋ፣ ብልዒ ክንዲ ዝብላ ከዛቶም። እባ እንዶ ተሓፊሩለይ ድዩ? ጾመ ዶ ትውዓል ኢሎም ልኩት ቢሎማ ስኢሎም ሸጠምጠም ኢሎም ገዲፎማ። ወይለይ፣ ናይ ንግሆ ከምኣ ገይሮማ። ናይ ምሸት ምስ ጸማማት ከኣ ዘለኹ። ቦግ ኢላታ ነዛ ሒላብ ሃዲማ ከይዳ፣ ሓጃታ ከይዳ። ምኽንያቱ እቲ ሓድነት ክነግረካ፣ እቲ ጋሻ ዘይምዃን እዩ። ጋሻ፣ ኣብ ድላይ ከይደ፣ 58 ከይደ፣ 77 ከይደ፣ እንዳ 23፣ እንዳ 44 ከይደ፣ ጋሻ ኣይከውንን እየ። ስለዚ ሓድነት ናይ ተጋዳላይ ክትገልጾ ዘይከኣል ሓያል ምስጢር እዩ። እቲ ሓድነትን ፍቕርን ጋሻ ኣይትብሎን ኢኻ። ጋሽነት ዝበሃል ዘሎ ሽዑ እንታይ ቀጸልካ ብድሕሪ? ተወጊኤ ኣብ ሕክምና ዳርጋ ሓያል ገይረ። ካብኡ ሃዲመ፣ ካብ ሕክምና ሃዲመ 85 ሃዲመ መፂአ ንሃትሮ። ባረንቱ። ንባረንቱ። ምስ ተጎቢጠ ከለኹ። እዚ ክፍልታት ገለመለ ገለ ኢሎም ስባ። ክፍልታት እንታይ ክብሉ ኣነ ጋህሲ ንዓይ። ምስቶም ጨረቕረቕ ዝለመድኮም፣ ምስቶም ፍሉይ መቐረት ዘለና ናይ ሕጂ ክፍልታት ከመይ ኮይኑ ይስምዓካ? ሲቪል ኮይኑ ይስምዓካ። ከም ገለ እንድዒ እቲ ርእሲ ድዩ ከም ገለ። ደጀን ዝበሃል ንዓይ ዋላ ክሰምዖ እውን ኣይደልን። እንታይ ደጀን ኢልካ ዘረባ? ሃዲመ ካብ ዓራርብሲ ንሃዳሙ ንማይ ቆቋሕ ትፈልጥ? ከመይ ገይረ መፅየ ምስዞም መካይን ዘይለን ዝኸዳ ገለ ነስንቀኝ ካብ እንዳ ስንቂ ናብ እንዳ ስንቂ እናተባሃለ ከመይ ኢለ መፅየ? ይድቅሱኒ ግን እቶም ንስኻስ ከምዚ ኢልካ ተጎቢጥካ ከለኻ ሲ ሰዲዶም እቶም ሕክምና። ዋ። ሕጂ ሓደ እንታይ ኢልኒ? ትስምኾ እንዳልዐ እንዳቆሓሚ። እዋ፣ ንዓኻ ሰደካ ሓኪም ዳ ዕዉር ድዩ ወይ ኣእምሮ ዘይብላ ከመይ ገይረ እዚኣስ ሕሰበላ ዳ ወረቐትካ ከበለኒ። ወረቐት ኣለኒ፣ ዘይወረቐት እንታይ ኢለ ክመፅእ ኪድ ኢሎምኒ ኢለዮ። ዋ። ዘይኮነ ዘረባ፣ ዘረባ ይዛረብ ኢልኒ። ከምዚ ኢልካ ከለኻ ንዓኻ ክሰደካ? ሃበ እስከ እታ ወረቐትካ ኢልኒ። ዋ። መን ዶክተር ጌርካ ዳ ንስኻ ናይ ወረቐት ኣይትመራመር ገለመለ ኢለዮ። ዝኾነ ፍልጭኒ። ካብኡ ኣብ ሃደይ ምስ በጻሕኩ እቶም ሃዱ ምቕባል ኣብዩኒ። ሎሚ ንፈልጠካ፣ ጽባሕ ንፈልጠካ። እንታይ ዝኾነ ሽካዕላል ካብ ሳሕልሲ፣ ካብ ዓራርብሲ ናብ ዝትመጽእ? እንታይ ዓይነት ድፉን ዝኾነ ሓንጎል እዩ? ግደፎ፣ እዚ ስኢልካ፣ እዚ ናይ ጥዑይ ኣእምሮ ኣይኮነን እዚ። ካብ ብምንታይ ከ መጺኻ? ኣብ ዓራት እዮም ዝድቅሱ ነይሮም። እዚኦም ኣውቲስቲ ፈሊጦም ከኣ፣ እሶም ከኣ ኣብ ዓራት እንዳደቀሱ እዮም ኣምጺኦም ነተን መኻይን። እሞ ሕጂ ደኣ ናበይ ክኸይድ ብሎ? ጎይትኦም ሓኪም ኣሎ ሕጂ። ክርእየካ ኣይደልን የብለን እዚኣ። ሓሪቑ። ኣብ ጸበባ ከለናስ ናብ ጸበባ ትመጸና ንስኻ ኸ? ወዲ ሻምበል ናይ ብርጌድና ሓኪም ዝነበረ፣ ምስኡ ጽቡቕ ዕርክነት ስለ ዝነበረና፣ ኣንታ ጎይትኦም፣ እሞ ዓቕሊ የብሉን፣ ዓቕሊ ይሃቦን፣ እንታይ ምዃኑ ኣሎ ኢና፣ ደሓን ግደፎ። ኣይገድፎን እየ፣ ካብዚኣ ሰብዚ ከይለለ። እንታይ ይብሎ? ኣነ እውን ኣይፈልጠካን ንዓኻ ኢለዮ። መፅየ ኣለኹ፣ ይፈልጠካን ንዓኻ። ይሓርቕ ሕጂ እሱ። ዘይትፈልጠኒ፣ ከይደ ኣይፈልጠካን ይብሎ። ምኽንያቱ ከይዳ ዘለኹ፣ ኣነ እንድሕሪ ዝበሃል እንታይ ክገብር ዝኸይድ? ካበይ መፅየ ሕጂ ናብኡ ከይዳ ኣይክእልን እየ። ካብኡ ዝኾነ ንባይና ክረኽቦ፣ ከምዚ ኮይኑ ባይና ክመፅኒ ሕጂ። ዋዕ! ናትካ ፀገም እምበር ዘይከኣል ኮይኑ ኢሉኒ ሕጂ። እንታይ ክትገብር መፂኻ ደኣ ኣብዚ? ንኸበሳ ካብ ሳሕል ስናብ እንታይ ኣምፃእካ? ኣልሜኖ እቶ ንህሉስ ሃራይ መፃኻ። እንታይ ክንገብረካ ንዓኻ? ክንስከመካ ዲና ካላስ ክንጉሕፈካ? እንዳ ረኣኻያ መሬት፣ ሕጂ ናይ በዓል ባረንቱ ምሽብሻብ ይኸውን ኣሎ። ሽዑ እንዲቲ ሕጂ ምሉቕ ኢልካ እዞም ሕክምና ክሰዱኻ እዮም፣ ምሉቕ ኢልካ ጥራሕ ይብለኒ። ባይናክ ንፋቶ እንዲና ነርና፣ ክንጻላእ ኢና ሕጂ ኢለዮ። ናብ ሞት ከም ትሰደን ዘለኻ። ናብ ሞት ትመጽእ ኣለኻ እምበር፣ ናብ ሞት በጃኻ ኢልናካ፣ ደሓን ጽባሕ ንግሆ ትርክበሉ፣ ንዓ ስለ ዝገይርናካ፣ ንዓ ዝንፉዕ የስምዖ እዩ ተባሂሉ እኒኦ። ሎሚ ከይድ፣ ጽባሕ ይከይድ፣ እዚኣ መይተ ክሳደይ ትቆረጽ። ሕጂ ወዲ ሻምበል እንታይ ይብል? ባይና ደሓን ግደፎ፣ ደሓን ኣነ የስምዖ እየ ይብሎ፣ ቀስ ኢለ ክሰዶ እየ ገለ መለዎ። ዋ፣ ዝገበርካ ገርካ ስደዶ። ትሪኦ እንዲኻ ዘለኻ፣ ክንደይ ጸገም ዝመጸና ዘሎ፣ ንዓ ስደዶ ተባሂሉ። ወዲ ሻምበል እሞ ትሰምዖም ኣለኻ። ካብ ተኣሲርካ ትኸይድ፣ ሰላሕ ኢልካ ትኸይድ፣ እናሰሓቐ እዩ። ክትኣስርኒ ምጻእ፣ ክቑርምደካ ይብላና፣ ክቑርምደኩም እየ ተኣስረኒ ውጽኡ፣ ናበይ ዲኹም ኸይዳ? ይስሕቕ እሱ፣ መፍተቲ ጸይቂ እንድዩ። ምና ሕጂ ጸወታ ኣይኮነን ብለኒ። ኣነ ካብዚኣ ክኸይድ መይተ ጥራሕ፣ ብሬሳይ ጥራሕ ካብዚኣ ክኸይድ ኣይከይድን ሕጂ። ናበይ ክኸይድ? ኣብ ሃደይ መጺአ ኣለኹ፣ በቃ፣ ግደፉ። ምቑሉላት እዮም ከም ዝብለካ ዘለኹ፣ በዓል ባይናክ ኣደ እዮም፣ ኣቦ እዮም፣ ኩሉ እዮም። ኣንቱም ሰባት ኣይተጨንቑ፣ በቃ ግደፉ። ንጎይቶም ሕጂ የረድዎ፣ ደሓን ሱቕ በሉ። በጥ ኣብሎ እዚኣ ጥራሕ፣ ምክንኻን ጥራሕ ዘድልዮ፣ ከምታ ሕክምና ዝእዝዝዋ ጥራሕ ግበርሉ። እንታይ ከነብልዖ? እንታይ ከነስትዮ? ንዑ ዝኾን የለን። ማይ ጥራሕ ዋላ ሽኮር ጌርኩም ጥራሕ ኣስትዩ። እንታይ ምኽንዶ ኢና? ደሓን የዕርፍ እቲ ሓንጎል ዝበለቶ በጃኹም ሱቕ በልዎ ተባሂሉ። ኣብኣ ኮፍ ኢልና እታ ናይ ባረንቱ ተጀሚራ። ረእዮ። ምስቶም ውግኣት ከለኹ ተሓጒሰ። እዚ ኩሉ ረመጽ ኣብኡ ኣለኹ ሕጂ ኣነ። መዓት ትሪኦ ዘለኻ ሂርሂር ዝብል እቲ ኲናት ነበልባል እዩ። ኣይተዋጋእኻን? ተዋጋእ ንባዕለይ ከም ዝደሊ ዘለኹ። እቲ ወኒ ጥራሕ እዩ ዘሎ። ወኒ ጥራሕ ዘሎ ኣለኹ። በቃ ኣብቲ ተኣኻትሎ ግን በቃ ሪኦ ኣለኹ ኩሉ ደስ ኢሉኒ። በቃ ሓጸላ ጽቡቕ ተደፊኡ ኣብ መጨረሻ እታ ናይ ጸላኢ ምድፋእ መጺኣ ሕጂ። ሰሎሎ መጺኣና። ጸላኢ ስዒሩ፣ ጸላኢ ደፊኡ ንበዓል መን ኢኻ ትብሎ ከይተረፈ ከይዱ፣ ንበዓል ሳዋ ዝበሃል ከይተረፈ ከይዱ። ምንስሓብ ዝበሃል መጸ ሕጂ። ጸላኢ ከምዚ ድምፂ ሓፋሽ ዝበለቶ፣ ጅግና ህዝባዊ ሰራዊት ንባረንቱን ከባቢኣን ገዲፍዎ ዝበለት ሕማቕ ድምፂ ስሚዓትና፣ ዋይ፣ እዚኣ ክገብር መፂአ ኢለ፣ እዚኣ ክትገብር መፂእኻ እንዳሰሓቑ ስሕቑ እዮም። ሞራል ምውዳቕ የለን፣ ምትካዝ የለን። ዋእ። ወጀብ እንዳና፣ እንተ ኣድግን ደብገለ እንዳገበሩ ስጋዕ እዚ ኣንቱሬ፣ ንበዓል ኣንቱሬ ወሲዶምና፣ ካብኡ ስጋዕ ንሱዳን ከይድና፣ ደሓን ግደፎ፣ ናብዘን ክልተ ግዜ ካብቲ ናብ ስጋዕ ሱዳን ወሲዶምና። ፋሕፋሕ ኢሉ ሰራዊት። ናይ ባረንቱ ኩነታት ትፈልጥዎ፣ ንስኻትኩም ዘጋጠመ በትን በትን እቲ ሓይሊ ደሓን። ንሕና ሕጂ ካብ ውሽጢ ኢና እቲ ሕክምና፣ ምስቶም ሕክምና ኮይነ ብሱዳን ኣቢልና፣ ብከሰላ ኣቢልና፣ ጸላእ እኳ ሽዑ ባዞም ሱዳን ንባዕሎም ድሁላት እዮም፣ መልኣኾም ተኺላ ኣብኡ ሒጆምና ጠጠው በሉ ኢሎም ኣብኡ ብዙሕ ከውርዱና ብዙሕ ነገር ገይሮም፣ ዝኾነ ዝገበሩ ገይሮም፣ እቶም ዝምልከቶም ዝበሃሉ ካብኣ ተሰኪምና ናበይ ንኸይድ? ብሱዳን ኣቢልና ንበዓል ሳሕል፣ ንበዓል ከባቢ ፋሕ። ካብኡ ንበዓል ዝባብ ዲኻ ትብሎ፣ ንበዓል እዚ ሓሊበት፣ ኣብ ከባቢ ሓሊበት። ሕጂ ኪድ ይብሉኒ፣ ወዲ መን ኢኻ ትብሎ? ወዲ ያዕቆብ ግደፎ ኢልዎ። ኪድ ኣይትበሉ ሕጂ ኢልዎ። ምስ ወዲ ያዕቆብ ጽቡቕ ብሓንሳእ ኢና ነርና። ኪድ ኣይትበሉ፣ ግደፎ እስኪ። እዛ ኪድ ትበሃል፣ እዛ ኪድ ኪድ ኣልኩም፣ በጥ በል ኣብዚ ኢሉኒ ንሱ። መራሕ ብርጌድ ነይሩ ሽዑ። ኣይተንክፉ። ስጋዕታ ሓንጎል ተዕርፍ፣ ባዕሉ ክኸይድ እንድዩ። በጥራሕ በል ኣብኡ ምሳኹም ኣብኡ ኮፍ ኢልና ንነብር፣ ንነብር፣ ተኽሊጥ ይኸውን። እንዳ 16 እንዳ 70፣ 101 እንዳ 70 ተኽሊጥ ኮይኑ፣ እንዳ 70 በጽሓኒ ሽዑ። እንዳ 70 ምስ ሓድሽ ኤፍሬም በጽሓኒ። እዚ ወዲ ኤፍሬም፣ ጀነራል ሓድሽ ኤፍሬም። ብሓንሳእ ኢና። ወዲ ኤፍሬም ከኣ ፈቃድ እዩ። ወዲ ኤፍሬም ከምዚ እንታይ እሞ ክብለካ እየ? ከም ሓላፊ ትሪኣ፣ ኣነ ከም ሓላፊ ከምዚ መሓዛ እዩ። ብጣዕሚ ምሽ ኣለካ ፈቃድ እዩ። ካብ ቀደም ብሓንሳእ ኢና፣ መራሕ ብጦልና እዩ። እንታይ እሞ ክብለካ እየ? ማለትሲ ንዓይስ ከምዚ ኣብ ገዛ ከምዚ ህይወተይ ናይ ልብኻ እየ። እዚ ንረዳዳእ ብናይ ልቢ ኢና ንፋቶ። ሂማን ዮሃንስ ጓል ሃዲኣ ኣብ በዓል ቲቪ እንተኾነ ሽዑ ብሓንሳእ ኣብኡ ንሰሓቕ ንጫወት። ዓሪፈ ሓንጎለይ። እታ ንደጀንኪ ትበሃል ኣብ ሃደ ከም ዘለኹ ሕጂ። ናብቲ ድፋዕ ከይድ ኣይክእልን እየ። ማህረምቲ ሓደገኛ እዩ። ንነብር ንነብር ካብኡ ምቅያር ኮይኑ ኣብ በዓል ዜሮ ንመጽእ እንታይ እዮም ሰይዶም ንኸብኡ ካብቲ ናይ ወዲ ኤፍሬም ሰይዶም እንደገና እንታይ እዩ ምንቅስቃስ ነይሩ ድገለ መለ ዜሮ ከይደ ዜሮ ካብቲ ናይ ክፍለ ሰራዊት ኣብኡ ኮፍ እብል እሞ ባይናክ እንታይ ኢለኒ ሕጂ ንዓ በል ሕጂ ሰዓት ከኣ ከይዱ እዩ ንደጀን ኢኻ ብለኒ። ደጀን ኢለዮ። ኣብዚኣ ጥራሕ እየ ክመውት ዘለኒ። ንድፋዕ ተልካ ንመርሓ። ድፋዕ ደኣ ኣበይ ንኣጋር እሞ ንሕና እንዶም ሰደድናካ፣ ንሕና እንተ ዜና ንዓ ስምዓና፣ ንዓ። ስጋዕ ሕጂ ወዲ ያዕቆብ ኣይስደድዎ፣ ኣይስደድዎ እንዳበለ ኮፍ ኣቢሉ ጸኒሑካ። ደቂ ብኻ ከምኡ ጌርና። ዋላ ተኣሲርካ ተትኸይድ ምሓሸና። ሕጂ ጎቦ ልብና ኣይትግበረና፣ ንዓ ኣብለኒ። ናይ ዘለኣለም ጽልኢ ኢኻ ኢልካ። ናይ ዘለኣለም እውን ክንጸንሕ ኢልና፣ ግደፈና ንዓ ስምዓኒ በጃኻ። ኣይከይድን ይበል። ካብዚኣ ክኸይድ ኢልካ ኣይትሕሰብ፣ ኣይከይድን ኢለ፣ ኣይከይድን። ሓነ በጅ ንባህላዊ። ሕጂ ወዲ ያዕቆብ እንዳተባሃልና ከለና መጽእ። እንታይ ኮይንኩም ኢልዎ? ኣንታ ኸይድ። ግደፎ እንዶ፣ እንታይ ምትላኽ ድዩ ሕጂ? እሱ ሕጂ ሓልዩለ እዩ ተኣለ ዝብለን ዘሎ። ክልብትበት ኣሎ፣ ኩናት ኣሎ፣ ላዕልን ታሕትን ኣሎ። ሓልየት ንዓይ ከዕርፍ ኢሉ እዩ ከምዚ ዘሎ ምስኪና ባይና፣ ባይና እኮ። ወይ ባይ ወዲ ያዕቆብ፣ ግደፎ እንዶ፣ እታ ሓንጎሉ ዝበለቶ ንግበር፣ ግደፎ ኢልዎ፣ በቃ፣ ግደፎ። ኮፍ ኢለ፣ ንእሽትለይ ገዛ ሂቦም ንብኡ ይነብር፣ ነብር። ሰራዊት ባንዳ ንናቕፋ ንመጽእ ሕጂ፣ ካብ ዜሮ ንናቕፋ ንመጽእ። ካብ ናቕፋ ንኸበሳ ተበገስ ኸውን ሰራዊት። ባይና እንታይ ኢሎኒ ሕጂ? ጸባ ዝተበል ሕጂ። ንኸበሳ ተሓምቢብና። ሕጂ ንኸበሳ ክትብል ዲኻ ሕጂ ከብለኒ። ምርጫ የለን ሕጂ። እሞ እንታይ ደኣ ክገብር ኢለ? ከይተበገስ ሕጂ ከም ሰብካ ምስቶም ስንኩላን ከይደ፣ ተኻትለኒ። ዒረ እንዳጠዓመኒ፣ እንታይ ዝኣቱ እንዳበልኩ፣ ዝኾነ እቲ ዝኣተኹ ሃድ እውን ሕማቕ ኣይጸንሐን። እሱ ስለ ዘይምልማድ እዩ እምበር፣ እንዳ ምስናዕ ዝበሃል ኣትየ፣ እንዳ ምስናዕ ከኣ ኣበይ ሕሸካ ኣብልኒ። ቧ። ጡጣሕ ኣይኮነን እቲ መልሓሰይ፣ ብዙሕ ደስ ኣይኮነን። እንታይ እሞ ክብለ እየ፣ ንኽደኩም ጸሊእኩም ዘለኹ ኢለዮም። ገርፈቱ እዮም። እንታይ ሓሪቱኒ፣ ናበይ ክብለ እየ፣ እንታይ ከፈልጥኩም ኣነ፣ ናብዚ ምጽእ ከማን ንዓይሲ ዋላ ከቢድ እዩ። እንታይ ክብለ እየ፣ ገለ እቲ ፈተና ላው ጸንሐት ናይ ምስናዕ። እንኳን የሉ ዘይ ወዲ ሓፍቲ ድዮም ገለ ዝብሎ። እምቧ። እሞ ሆምባይ ትብል፣ እንዳ ከምዚ ዝበሃልና፣ እንዳ ከምዚ ዝበሃልና ዶ፣ እንዳ ከምዚ ዝበሃል፣ እንዳ ሳምና ዶ፣ እንዳ ከምዚ ዶ። እምቧ፣ ከመይ ወደይ ሳምና በሊዕካ ተነጋሕ? ይስሕቅ ግን ንሱ፣ ኣነ ጸይብኒ ኣሎ ስኻ። እሞ ሕራይ ተናሃሩ ዘሎ ላ ነግረካ ኣለና። ካብ እስክን ምረጽ ኣነ ዋላ ሓንቲ ክፈልጠን ኣይክእልን እየ። ካብኡ በል ኣብዚ መጽናሕ ኢሎም፣ ናበይ ነርካ ኣብዚ ከምዚ እስኪ ዝፈልጦ ኢሉ፣ ዝፈልጦም ሰባት ሓያላት እዮም፣ ረቀቕቲ እዮም። ዝፈልጦ ሰብ እስኪ ነምጽኣሉ፣ ቋንቋ ዝፈልጦ ኢሎም፣ መጺኦም፣ መጺኡኒ። ሓደ ብጻይ ምሳይ ነበረ። ወዲ ዓንደ፣ እንዳ ምግቢ ትሕሸካ ኣለኒ። ኣብዚ ክሰርሕ ኣይትኽእልን ኢኻ። ኣብኡ ግን ናይ ቆልዑት መግቢ ገለ መለ ስለ ዘለዎ፣ ምስ ናይ ጥዕናኻ ኣብኣ ትሕሸካ። እንታይ እታ እንዳ ምግቢ ኢልካ ዘለኻ? እንታይ እንዳ ምግቢ ክዳ? ቧ! እንዳ ምግቢ ኢልካ ዘለኻ ከሎ ድዩ ወደይ? እታ ምግቢ ክትሰርሕ ኣይኮንካን ትቕዶ በል፣ ደሓን ፋብሪካ እዩ ገለ ትሕሸካ ንሳ እያ ብለኒ። ይብላ እታ ሽማ ከማን እንዳ ምግቢ ኢልካ ዘለኻ ከሎ ገለ ይኣቢ። እንደገና ጸኒሖም፣ ጸኒሖም ዕንቅርቢት ዝብልዎ ኣለካ፣ ንፉዕ ዕንቅርቢት ተሰዊኡ ድዩ ተባህለ ኣሎ። ዕንቅርቢት፣ ዕንቅርቢት መጸኒ እንዳሰሓቐ። ቤት መግቢ ክትኸዲ፣ እዚ እንዳ ሓጺን፣ ሓጺን ክትበልዒ ኮንኪ፣ ምግቢ ዝኾነ ዘይትበልዒ። እቲ ክጸሊእኺ ነጊረዮም እየ ኣነ፣ ብኣ ትሓይሽ ኢሎኒ። ከመይ እንትልኩ፣ በቃ እሳ ትሓይሽ። ከብኪቦም ንኸይድ። ኣትየ። እንዳ ሲኦል ኮይኑ ይስምዓካ። ምኽንያቱ ኣነ ዝለመድኩ ሆይ ሆይ መደግ፣ እዚኦም ጸኒሖምኒ። እንደምታይ ዝልዮም ከምዚ ኢሎም ባይ ዕሚ እንዳልኩ ዝኾነ ኣብ ሓንቲ ኣጉዶ ተቐሚጠ ተላሚደዮ። ሰራሕተኛ ናይ እንዳ DM ከይኮይነ ዓቕመይ ማለት እዩ። ዓቕምኻ ዝፈቕዶ እንድዩ፣ ስጋዕ ትመውት እንዲኻ ዞባ ግንባር። ኣብኡ እውን ሰራሕተኛ ኮይነ ተዋሲኤ። ግና ዞባ ግንባር ስጋዕ ትመውት ከም ትሰርሕ ክነግረካ ኣነ ኣብ ወታደራዊ ኮሚተ ኮይነ ክዕልም ከኣ ጎባጥ ከለኹ፣ ደኺመ ከለኹስ ክዕልም እውን ኣብኡ ዓላማይ ከኣ ኮይነ። እቶም ተጋደልቲ፣ እቶም ዘሎ ተጋደልቲ ጋማ ንብል ካብኡ ይዕልሞም፣ ገለ መለ ወታደራዊ ኮሚቴ ማለት እዩ። ንዕልሞም ኣዓሊምካ ሕጂ እንታይ ይኾኑ? ንግንባር ይኸዱ። ብዙሓት ተጋደልቲ ክትዓልሞም ከምኡ ዝኸዱ ነይሮም። ኣብኡ ከዓ ዓላማይ ከዓ ገና ኮይነ፣ ገና ተሃሪመ ከለኹ። እቲ ውትህድርናስ ከምዚ ህያብ ናተይ ድዮም ወሲዶሞ? ኣብኡ ብዝኾነ እናሰራሕኻ ናጽነት መጺኡ። እንዳሰራሕኹ ናጽነት ኮይኑ፣ ኣስመራ ኣቲና፣ ደቀምሓረ ኣቲና፣ ደቀምሓረ እውን ሰሪሐላ። ካብኡ ይኣኽለካ ተባሂለ ብዙሕ ናብትን ናብትን ኢለ ብዙሕ ተዛረበሉ ዘለ ዝኾነ ከልበትበት እውን ነይርዎ። ዝኾነ ካብኡ ተኣልየ ኣብዚ ጨንፈር ሕግን ስርዓትን እውን ሓደ 15 ዓመት፣ 10 ገለ ዝኸውን ሰሪሐ። ሕጂ ነጻ ካብ ኩሉ ነጻ ናጽነተይ ረኺበ። ከም 91 ግርማይ ዓንደ ናጽነት ረኺቡ ኣብ ናይ እንዳ ስንኩላን ኣለኹ ሕጂ። እዞም ማሕበር ስንኩላን ህይወት ሓዳር ከመይ ይመስል? ሓዳር እዚኦም ዝበልካ እዚኦም ደቀይ ትሪኦም ዘለኻ ዕድለኛ እየ። ኣነ ኣብ ሓዳር ካብ መጻኻ ናብራይ ትሑት እኳ እንተኾነ ዝርብሸኒ ውላድ፣ ዝርብሸኒ ሰበይቲ የብለይን። ከምቲ ንሓንጎለይ ዝመስሎ ንሶም ንዓይ እዮም ዝከታተሉኒ፣ ኣነ ዝሕልዉኒ ማለት ሲ ካብ ስድነት ዘለዎ ቆልዓ የብለይን። ብዲሲፕሊን ተቐየዱ እዮም። ዕድለኛ እየ። ብልክዕ ክነግረካ ኣነ ክንደይ ቆልዑ ወሊድካ ኣበይ በጺሖም? ኩላ በሪራ እያ ሕጂ። ዝሕንጉሩኒ እምበር ዝሕንጉሩ የብለይን። ኢልካ እንዶ። እዚኦም ትሪኦም ዘለኻ ንዓይ ዝሕንግረኒ እምበር ሕጂ ዝሕንጉሮ የብለይን። ኣነ ከም ዝብለካ ዘለኹ ሕጂ ኣነ ዕድለኛ እየ ዝብሎም ዘሎ። ሽደናት መሳቶይ ክንደይ እቶም ቆልዑ? ሽዱሽተ ቆልዓ ኣለዉ። ሓንቲ ጓል፣ ሓሙሽተ ወዲ። ኩሎም ከኣ ሰብ ዲሲፕሊን እዮም። ማለት ሰብ ስነ ስርዓት ይህልዉኒ እብለካ ኣለኹ ኣነ። ማለት ሲ ብኦም ሕንቅቕ፣ ወላዲ ንውላዱ ዝሕንቅቕ፣ ኣነ ግን ብደቀይ ይሕንቅቕ። ይሕልዉኒ ከም ስርዓት። ማለት ሲ የኽብሩኒ። ኣብ ኣተዓብያ እንተመጺኻ ከኣ ንደቀይ ከኣ እንታይ ገይረ ዘዕብዮም ኣነ መስለካ፣ ከም ኣዕሩኽተይ ከም ኣሕዋተይ ገይረ ዘዕብዮም፣ ከምዚ ሰታይ ኣይኮንኩን። ወልፊ ዶ መልፊ ዶ ዝበሃል የብለይን። ብዲሲፕሊን ዝኸይድ ከኣ ከምዚ ኢልካ ፋሉል ዝኾነ ኣካይዳ እውን የለን። ኣዕሩኽተይ እዮም ከኣ ደቀይ። ንረዳዳእ። ሓሳቦም ህቡኒ፣ ሓሳብ ሂቦም። ክሓርቕ ከሎ፣ ክሪ ከሎ ከኣ ይሕሉ፣ ብስርዓት እየ ዝነግረካ ዘለኹ ሕጂ። ሕጂ ይሕጎስ። እቲ ናትካ ወሪሶሞ ዶ? እቲ ወኒ ናይ ሃገራውነት? ሃገራውነት ላዕሊ። ሃገራውነት ላዕሊ። ሃገር፣ ናይ ብሓቂ ሃገር ክፈቱ። ብልቢ እየ ዝነግረካ ዘለኹ። ኣብ ምንታይ ኣሎ? ሕጂ እቲ ሓደ ኣብዚ ናይ፣ ሓደ ኣብዚ ናይ ማይ ነፍሒ እዩ። እዚ ንእሽተይ ዝረኣኻዮ። እቲ ሓደ ናይ እዝኒ ጸገም ፈጢሩሉ ኣብ እንዳ ሽሙ ኣሎ። ሰራሕተኛ ሳርቶ ኮይኑ ይሰርሕ ኣሎ። ሓደ ኣብዚ ናይ ዓዲ ሃሎ ናይ ህንጻ ዶ ናይ ገለ ገይሮም ኣለዉ። እቶም ክልተ ከኣ ሰብ ዝገበሮ ገይሮም ኣለዉ። እንታይ ዝብሉ ኣነ ዋላ እሶም እንታይ ዝብሉኻ መስለካ? ንሶም እቶም ቆልዑት ብዘይ ቀልዓለም ፍቕሪ ሃገር ዘለዎም ክነግረካ፣ እዚ ስነ ስርዓት ዘይብሉ ፋሉል ዝኾነ ኣካይዳ ንዓይ ይመኽሩ ንሶም። ባባ እዞም ዓዋና እዞም ኣብ ዘለዉ እራይ ምራይ ትርጉም ዘለዎም ከይመስለካ፣ ናይዚኦም ዘረባ ከይሰምዕ። ንሶም ኣነ ክንዲ ከምኡ ዝብሎም ሲ ንሶም ንዓይ ይምዕዱኒ። ዋያ እዞም ደቀይ እንታይ ድኣ ከምዚ ከይትኾኑ እንዲ ድኣ ዝፈርህ። ግደፎ ዶ፣ ግደፎ፣ ኣበይ ዘሎ ድኣ ለምዚኦም። ድሓር ዘረባ ናይ ቴሌፎን፣ ናይ ሬድዮ፣ ናይ ገለ መለ ሰሚዕካ ከይህውተቱኻ ድዮም ዋላ ሓንቲ የለን። ሱር የብሎምን እዚኦም። ሃገርና ክንመጽእ ኢና፣ እብለካ ኣለኹ ሕጂ። ሃገርና ክንመጽእ ኢና፣ ባባ፣ ከመይ ግን ኣነ ሃገረይ ዝደሊ፣ ብፍላይ እዚ ዓዲ እንግሊዝ ዘሎ ሕጂ፣ ኣነ ንሃገረይ ዝመጽእ መሬት፣ እዚ ንፋስ ዓድና ከመይ ይመስለካ፣ ቀሊል ከይመስለካ፣ ሓቂ ከይመስለካ፣ እዚ ዝውረ ከምዚ፣ ከምዚ ተብሎ ሓቂ ከይመስለካ፣ ከም መሬት ዓድና የለን። ደስ ዝብለኒ ሕጂ። እታ ዝሰንከልኩላን፣ እታ ሽደናት ዘጥፋእኩላን ሃገር ተፈታዊት ክትከውን ምስማዐይ ቀሊል ነገር ኣይኮነን። ደስታ ስምዓና፣ ምኽንያቱ ልዕሊ ኤርትራ ንምንታይ ሰንኪለ? መን መለኒ ኣነ ሕጂ ኣካላተይ እንክ ዝበልኳ፣ ዝተበሳስዐ ኣካላተይ እንክ ዝበልኳ ሕጂ ካልእ ዝጥምተሉ መንገዲ የብለይን። ደቀይ እውን ከምኡ ዓይነት ባህሪ ኣለዎም ይብል ኣነ። ዝኾነ ኣብ ደቀይ እውን ወሪሶም ይብል ኣነ። ዝኾነ ውሽጦም ባዕሎም ፈልጥዋ። ብልክዕ ግን ክወርሱ ኣደሊ ምርጫ እውን ዝኾነ ሰብ፣ ዝኾነ ሰብ እዛ መሬት እዚኣ ርስቲ ኣለዋ፣ ዘይትሰዓር፣ ዘይትደክም፣ ዝመጸ እንተመጸ ተምክን ሃገር ምዃና ፈሊጡ ሰብ ዋላ ሰንከልከል ኣጋጥሞ፣ ዋላ ዝኾነ ነገር ኣጋጥሞ ውዒሉ ሓዲሩ ዕዉት ከም ዝኸውን ጥራሕ ፈሊጡ ንኤርትራ ክጠልም የብሉን ዝብል እምነት ኣለኒ። የቐንየለይ ይብለካ። ኣዝየ ኤፍሬም ግደ፣ ኣነ ኸኣ እንታይ ይብለካ መስለካ? የቐንየለይ፣ የቐንየለይ ክብለካ ከለኹ የቐኒ እሞ ካልእ ቅያ ክሰርሕ። ንሕና ኣነ እዚ ሕጂ ቁንጣሮ ሂበካ ዘለኹ። ኣነ ሂበካ እውን ኣይብልኒ፣ ምኽንያቱ ድንግርግር እዩ ዝበለካ። መዓልቲ ስለ ዝነውሐ ድንግርግር ስለ ዝበለና ዝያዳ ክትረክብ ስለ ዝኽእል እንታይ ክኸውን ነይርዎ ሕጂ ክብለካ። ካልኦት ሰለስተ ኣርባዕተ ደቂ ኣሃዱ ዝነበሩ ከምዚ ጥርንፍ ኣቢልካ ሓሳብ ንሓሳብ እናወሃሃድካ ኣሎ። ሕጂ ብዙሕ ነገር፣ ብዙሕ ነገር ዝብልዎ ኣሎ። ኣነ ማእለያ፣ ኣነ ቁሩብ ሂበካ ዘለኹ። ምኽንያቱ ብዙሕ ኣሎ ዝረኣየኒ እውን ሕጂ ዝዝክሮ ዘለኹ። ኣበየናይ እንታይ ኣጋጢሙ፣ እንታይ እንታይ ገርና፣ ገለ ብዙሕ ነገር ኣሎ። ሕጂ ኣወሃሂድኩም ዝባ ገርና፣ እዚኣ ተሪፈትካ እንዳተባሃለ እዚ ታሪኽና ሓደራ ወልዕዎ። ሕጂ ናብ ምውላዕ ገጽና ንኸይድ ስለ ዘለና ወልዕዎ፣ ኣይትሕመቑ፣ ክብረት ይሃብኩም፣ ኣይትሕመቑ፣ ርቡሓት ኢኹም። ኣነ ይከታተለኩም እየ፣ ብዙሕ እየ ዝከታተለኩም። ብፍላይ ገለገሊኹምሲ ኣንታ እዚኦም ወንኻ ዘበራብሩ እባ ኣለውና ትበሃሉ ስለ ዘለኹምና ኣይትሕመቑ፣ ኣጆኹም። ንሕና ዝዓቕምና ንእሽተይ ንእሽተይ ክንህብ፣ ዋላ ዳግማይ እውን ኣነ ኣይጸልኦን እየ፣ የቐንየለይ ብልቢ፣ ኣነ እውን የመስግን ዝንፉዕ። ሃገረይ ንበልዕ ብጭጉራፍ ሓለንጊ ክዋረድ ይነብር ከም መላላዲ። ቃልሲ ዘይርድኦ ደርጊ ናይ ጭቁናት ህዝቢ ሰውራና ንምቕሃም ዝነብሕ ከም ከልቢ። ኩርኩር ሃጸይነት ተቐባሊ ዓስቢ መሓዛ ንእስራኤል ናይ ገንዘብ ኣካቢ። ምብራቕ ምዕራብ ዝብል ናብ ኩሉ ዘንባቢ መሰላት ረጊጹ ናይ ዝሓፋሽ ህዝቢ መንግስቱ ድበሃል ኣይንእሸይ ዓቢ። ታሪኽ ዝጠማዝዝ ዘይርድኦ ከባቢ ክሳብ ድጉልበጦ ሰውራ ባርዕ ናዕቢ። ክቡራትን ክቡራንን ተኸታተልቲ ቻነልና፣ ኣብ ሰለስተ ክፋላት ዘቕረብናልኩም ምስ ገዲም ተጋዳላይ ግርማይ ዓንደ ወዲ ዓንደ ታንክ ዘካየድናዮ ቃለ መሕትት ኣብዚ ዛዚምናዮ ኣለና። ካልእ ግዜ ካልእ ትሕዝቶ ሒዝናልኩም ክንቀርብ ኢና። ደሓን ቀንዩ። ሰሰናዩ በብዘለናዮ። ዓወት ንሓፋሽ። መሰለይ ንበል ብጭጉራፍ ሓለንጊ ክዋረድ ይነብር ከም ተላላኪ። ሃገረይ ንበል ብጭጉራፍ ሓለንጊ ክዋረድ ይነብር ከም ተላላኪ። ሓፋሽ ዘታለለ ስልጣን ዝመንጠለ ብጭርሖ ጥራይ ዓለም ዘታለለ መሰል ናይ ወዲ ሰብ ፈጺሙ ዘቕለለ ናይ ዓስከር ጭፍራ ብትዕቢት ዝልለ ታሪኹ ይተንተን ደርግን እንሆለ ታሪኹ ይተንተን ደርግን እንሆለ። ግስጋስ የበለ ዓለም ንምትላል ጭርሖ ጀመረ ሓገዝ ንምቕባል። ማርክስ ሌኒን በለ ዓለም ንምድህላል መርምርዎ ሓፋሽ ዝኹሉ ምትላል መርምርዎ ሓፋሽ ዝኹሉ ምትላል። ሃገረይ ንበል ብጭጉራፍ ሓለንጊ ክዋረድ ይነብር ከም ህላላጊ። ስለ ዘየፍቅድ ኩሉ ባህርያቱ ምትላል ምዃኑ ኩሉ ስርሒቱ ህዝብና ኣጋፊዑ ኣሲሩ ኸትኪቱ ምሕራድ ምቕታል ኮይኑ ሽዑ ጽባሒቱ። መርገጺ ደይብሉ ፍጹም ነፋሒቶ ዕላማ የብሉን ዋላ ሓንቲ ሽቶ። መንግስቱ ረኣይዎ ዓለም ገዲፋቶ ውድቀቱ ናይ ግድን ማንም ዘይስሕቶ። ሃገረይ ንበል ብጭጉራፍ ሓለንጊ ክዋረድ ይነብር ከም መላላጊ። ቃልሲ ዘይርድኦ ደርጊ ናይ ጭቁናት ህዝቢ ሰውራና ንምቕሃም ዝነብሕ ከም ከልቢ። ኩርኩር ሃጸይነት ተቐባሊ ዓስቢ መሓዛ ንእስራኤል ናይ ገንዘብ ኣካቢ። ምብራቕ ምዕራብ ዝብል ናብ ኩሉ ዘንባቢ መሰላት ረጊጹ ናይ ዝሓፋሽ ህዝቢ መንግስቱ ድበሃል ኣይንእሸይ ዓቢ። ታሪኽ ዝጠማዝዝ ዘይርድኦ ከባቢ ክሳብ ድጉልበጦ ሰውራ ባርዕ ናዕቢ። ሃገረይ ንበል ብጭጉራፍ ሓለንጊ ክዋረድ ይነብር ከም ተላላኪ። ላሎ ላላላላሎ ላለየ ላለየ ላላላላሎ። ዋላ ይድከም ነብሲ ዋላ ይጉደል ዓቕሚ ይጉደል እውን ኣካልና ይጉደል እውን ኣካልና ይሰበር እውን ዓጽሚ መግዛእትስ ሓላፋዩ ኣይኮነን ቀዋሚ ክንቃለስ ኢና ንናይ ሓፋሽ ጥቕሚ። መግዛእቲ መሪሩ እዋኑ ጸንኪሩ ሓፋሽ ተሰዲዱ በረኻ ሰፊሩ ንድሕነትና ህዝቡ ንኽብሪ ሃገሩ ይቃለሶም ኣሎ ብረቱ ዓቲሩ። ዓወትና ናይ ግድን ውዕሎ ሓዲር ዓወትና ናይ ግድን ውዕሎ ሓዲር ዓወትና ናይ ግድን ውዕሎ ሓዲር ዓወትና ናይ ግድን።